ሰላም ሰላም ኣሕዋት ኩላትኩም፣ ዝኸበርኩምን ዝኸበርክንን ኣሕዋት፣ ኣብዚ ሎሚ ምሳና ብሓባር ኣብዚ መስመር ዘለኹም ማለት እዩ። ኣቐዲመ ነቶም ኣቐዲምኩም ርብዒ ጎደል ኣቲኹም ነዊሕ ዝተጸበኹም ይቕሬታ ክሓትት እደሊ። ምኽንያቱ ነቲ ድሒሩ ዝመጸ ሰብ ብሓደ ጀሚርና ምእንቲ ብሓባር ክንከይድ ኢልና ስለ ንሓስብ ኢና ኩሉ ግዜ ንጽበ ማለት እዩ። ስለዚ ንኹልኹም ብልቢ የመስግን ደጊመ። ኤሪዙም ነቶም ድሒርኩም ዝኣተኹም ኣብዚ ግሩፕ ሓደሽቲ ዝኾንኩም፣ ኤሪዙም ቅድሚ 2 ዓመት ኣቢሉ ብምኽንያት ኮሮና ዝጀመርናዮ ኣብ ገዛና ኮይንና ንሓድሕድና ክንመሃሃረሉ እንኽእል መደብ እዩ። ወላ ሓንቲ ዝኾነ ሰብ ሃይማኖታዊ ይኹን ፖለቲካዊ ይኹን ትሕዝቶ ዘይብሉ፣ ኣብዚ ዓዲ ምስ ኣተና ከመይ ጌርና ናይ ስደት ብድሆታትና ክንሰግር ንኽእል ዝብል፣ ኣብዚኣ ተሓባቢርና እዞም ኣሕዋት ኣብዚኣ ዘለና ኮይንና ማለት እዩ፣ ብሓባር ኮይንና ዝጀመርናያ መደብ እያ። ሓፍትና ፌበን ኣስጎዶም፣ ሽሻይ፣ ናትናኤል፣ ሓበን እውን ነይራ ቅድም ምሳና ማለት እዩ። ኩላትና ብሓባር ኮይንና እንዳተሓጋገዝና ነካይዳ መደብ እያ። ዝኾነ ሰብ ኣብ ገዝኡ ኮይኑ ብዙም ዝከታተሎ መደብ እዩ። ብጀካ ኣብዚ ዓዲ ምስ ኣተኻ ንዘጋጥመካ ብድሆታት ዘስግር መደብ ተዘይኮይኑ፣ ካልእ ዝኾነ ይኹን ፖለቲካዊ ይኹን ሃይማኖታዊ ትሕዝቶ ዘለዎ ኣይኮነን። ኣርእስታት ካባኻትኩም መፂኡ እውን ሰባት ደሊና ክኢላታት ዓዲምና ነዛርበሉ መደብ እዩ ማለት እዩ። ስለዚ ንኩልኹም ብልቢ የመስግን ኣቐዲመ ማለት እዩ። ቅድሚ ናብቲ ሎሚ ፌበን ትህበና ሓበሬታ ምስጋረይ፣ እዚ ሎሚ ኣዳሊናዮ ዘለና ኣርእስቲ ብዙሕ ግዜ ብዛዕባ ቆልዑ ኣብ እንዘራረበሉ እዋን፣ ደቅና ዝጎበዙ እውን ብዙሕ ሕቶታት ስለ ነልዕል ብዛዕባኦም ከዓ ክንገብር ኣለና፣ ከነቕርብ ኣለና መደብ ኢልና ስለ ዝወሰንና ኢና። ድምፂ ብዝተኻእለ መጠን ዕፅው ነብሎ። እታ ማይክሮፎንና ኩሉ ግዜ ንዕፀዋ ብዝተኻእለ መጠን ማለት እዩ። ስለዚ ቅድሚ ናብቲ ናይ ሎሚ መደብ ምእታውና፣ ኣብዚ መደብ እዚ ክቐርብ ትደልይዎ ዝተፈላለየ ኣርእስታት ኣብ ቻት ክትፅሕፉልና ትኽእሉ ኢኹም፣ ኣብቲ ግሩፕ ቻት ማለት እዩ። ብተወሳኺ ቀዳም ዕለት 4 ወርሒ 12 ዶክተር ፋና እትህቦ ኣብ ዴቲኮን ኮርስ ኣለና፣ ንጥዕና ደቂ ተባዕትዮን ደቂ ኣንስትዮን ዝምልከት ኮርስ። ኣብኡ ክትሳተፉ ትኽእሉ እንድሕር ደሊኹም ክትሕብሩና ትኽእሉ ኢኹም። ብተመሳሳሊ ዕለት 11 ወርሒ 12 ከምኡ እውን 10 12 ኣብ ኣራው ኣብ ሶፊንገን ዝበሃል ቦታ ኣብኡ እውን ንኣተዓባብያ ቆልዑን ኣፈታትሓ ፀገማት ኣብ ስድራ ቤትን ዝምልከት ኮርስ ክህልወና እዩ። ኣብኡ ክትሳተፉ እንድሕር ደሊኹም፣ ብፍላይ ኣብ ኣራውን ከባቢኣን ትርከቡ ሰባት እውን ንዓይ ብውልቂ ክትፅሕፉለይ ትኽእሉ ኢኹም ማለት እዩ። ብውልቂ እንተ ደኣ ፅሒፍኩምለይ ኣብቲ ክምዝግበኩም እኽእል እየ። ዕለት 11 ወርሒ 12 ከምኡ እውን ዕለት 18 ወርሒ 12 ኣብ ዞፊንገን፣ ኣራው ማለት እዩ። ኣብኡ ዘለኹም ሰባት ክትሳተፉ ትኽእሉ ኢኹም። ናይ ፅባሕ ቀዳም ከዓ ኣብ ዴቲኮን እዩ፣ ናይ ዶክተር ፋና ማለት እዩ። ብተመሳሳሊ ሴክሹዋል ጌሱንታይት ዙሪክ ድማ ዕለት 18 ነፃ ዝኾነ ናይ HIV ናይ ሲፍሊስ መርመራ ይህብ እዩ። ኣብ ዓመት ኣርባዕተ ግዜ ናይ ነፃ መርመራ ይህብ እዩ። ስለዚ ብዙሓት ሰባት ነዚ ዕድል እዚ ስለ ዝጥቀሙሉ ኣብኡ ክትሳተፉ ክትምርመሩ እንድሕር ደሊኹም ናይ ነፃ ከዓ ስለ ዝኾነ ክትምዝገቡ ትኽእሉ ኢኹም። ኣብታ ቻት ክሰደልኩም እየ እታ ኣድራሻ፣ ቴሌፎንን ኢሜይልን። ኣብኡ ከዓ ሓበሬታ ረኺብኩም ክትድውሉ ትኽእሉ ማለት እዩ። እዚአን እየን እተን ዝነበራኒ ሓበሬታ። ደጊመ ንኩልኩም ብልቢ የመስግን። ፌባ ሓፍተይ ከም ወትሩ ብሽም ኩሎም እዞም ኣብዚ ዘለዉ ተኸታተልቲ ከመስግነኪ ይደሊ። ሎሚ ብዙሓት ወለዲ ብፍላይ እቶም ጉብዝ ምስ በሉ ካብ ኤርትራ ዝመፁ ወይ እውን ኣብዚ ዓብዮ እውን ምስ ጎበዙ ብዙሓት ወለዲ ምስቲ ናይ ኣተዓባብያና ፍልልይ ስለ ፀገማት ስለ ዘጋጥመና እንታይ ኢና ክንገብር ዘለና? ፌበን መበገሲ እያ ተቕርበልና። ብዝያዳ ግን እቲ ንሓድሕድና እንዳተሓታተትና ዲስካስ እንዳገበርና እንዳተመላላእና ኢና ከነምሲ። ፅቡቕ ምሸት ትግበረልና። ሰላም ምሸት ንኩላትኩም። ብኣኽብሮት ብልቢ የመስግን። ፌቡ መስመር ንዓኺ። ኦኬ፣ ሰላም ንኩላትኩም። ኦኬ፣ ሕጂ እቲ ናተይ ፓወርፖይንት ከርእየኩም እየ። ከምቲ ኣብስራ ዝበለቶ ኢንፑት ክህብ እየ፣ ግን እቲ ኢንፑት ዝህቦ ከምዚ ብስነ ፍልጠት ዝበሃል ነገራት፣ ሓሳባት እዩ። ሓደ ዓይነት፣ ከምዚ ሓደ ዓይነት ሜላ ንኩሉ ሰብ ይሰርሕ ማለት ኣይኮነን። ካብ ሰብ ናብ ሰብ፣ ካብ መንእሰይ ናብ መንእሰይ ይፈላለ እዩ። እቲ ኩነታት ናይ ፋሚሊ ይፈላለ እዩ። ኩነታት ናይ ቦታ ይፈላለ እዩ። ስለዚ ሓደ ዓይነት ሬሰፕት ኣሎ ክትብል ኣይትኽእልን ኢኻ። ግን ያ ጀሚሩ ኣሎ። ግን ከም ሓሳብ ይህበካ። ኡንዳን ድሕሪኡ ምናና ዘድሊ ኣነ ፅንሕኒ እሞ ፌቤ፣ ኣሕዋት፣ እቲ ድምፂ እንድሕር ዘይተዓፅዩ ብጣዕሚ እዩ ዝርብሸካ። ነቲ ናትካ ኣድህቦ ይሰርቆ ስለ ዝኾነስ ብዝተኻእለ መጠን ሕቶ ክሳብ ንሓትት እተን ማይክሮፎናት ንዕፀወን ምስናይ ኣኽብሮት ኣሕዋት። ኢና ሕጂ ከምቲ ኣብ ስራ ዝበለቶ ሲ ኣብ ናተይ ኢንፑት ምስ ሃብኩ፣ እንዳሃብኩ ከለኹ ሕቶ ክትሓቱ ትኽእሉ ኢኹም። ግን ናተይ ኢንፑት ምስ ሃብኩ እቲ ዘተ እዩ ኣገዳሲ። ነንሕድሕድኩም ሲ ሓሳብ ንኽትለዋወጡ፣ ምናልባት እኦም ቆልዑ ኣብዚ ዕድመ ዘለውኹም፣ ነንሕድሕድኩም ዘተ ክትገብሩ፣ ሓሳብ ክትለዋወጡ ብጣዕሚ ብጣዕሚ ኣገዳሲ እዩ፣ ተመክሮኹም ክትካፈሉ። ኦኬ፣ ጉድ። ይረኣይ ኣሎ ምሽ? ኦኬ፣ das heißt Zoom Gruppe። ይረኣይ ኣሎ? ይረኣይ ኣሎ ፌቤ። ኦኬ፣ ጉድ። ቅድም ክዝምር ዝደሊ፣ ቅድሚ ሕጂ ከማን ተዘራሪብናሉ ኢና፣ ኣሕፅር ኣቢለ ክነግረኩም እየ። እዚ ናይ መንእሰያት ነገራት ፀገማት ዝርከብ ኣብ መንእሰያት ምስ ኮኑ ዝመፅእ ባህርያታት እንድዩ። ግን እቲ ሽዑ እቶም ወለዲ ፀገም ረኽቡ ደም ኣይረኽቡን ከዓ ብዙሕ ከዓኒ ምስቲ ቅድሚኡ ዝተገበረ ዝምድና ናይ ቆልዑ ምስኡ ዝተኣሳሰረ እዩ። ብኡ ምክንያት ንእሽተይ ብናይ ቆልዑ ከለዉ ክጅምር እየ፣ ምስኡ ዝተኣሳሰረ ስለ ዝኾነ። ቅድሚ ሕጂ ከማን ነዚ ኣርእየኩም ይፈልጥ እየ፣ ነቲኦም ዝተሳተፍኩም። ካብ ንእሽተኦም ኣትሒዝካ ንቆልዑ ብዝተኻእለ መጠን ዝምድናኻ፣ ምስ ቆልዑ ዘለካ ዝምድናኻ ከተሐይል ብጣዕሚ ኣገዳሲ እዩ። ከመይ ጌርና ዝምድናና ንሐይል ተዘራሪብና ቅድሚ ሕጂ ንፈልጥ ኢና። ግን ሓደ ካብቲ ቀንዲ ነጥብታት እንታይ እዩ? ኣብቲ መዓልታዊ ናብራ ምስ ቆልዑ እንተ ደኣኒ ትዘራረብ ኮንካ፣ ግዜ ትህቦም እንድሕር ኮንካ፣ ትዕልል እንድሕር ኮንካ፣ ሓደ ካብቲ ነጥቢ እዩ ዝምድናኻ ንኽተዕቢ ወይ ንኽተሐይል ምስ ደቅኻ። ኡንዳን ምስ ቆልዑ ምርድዳእ ምልዛብ ኢለ ፅሒፈዮ ኣለኹ። እዚ ብጣዕሚ ኣገዳሲ እዩ። ምክንያቱ ብዛዕባ እቲ ጥራይ መዓልታዊ ነገር ዘይኮነ፣ ብላዕ ስተ ዕዮ ገዛ ግበር ዘይኮነሲ፣ ኮነ ኢልካ ምስ ቆልዑ ክትዛረብ ዋላ እኳ መዓልታዊ ተዘይኮነ፣ ግን ከከም ናትካ ህይወት ናይ ፋሚሊ ማለት እዩ፣ ዕላማ ጌርካ ሓንሳብ ኣብ ሰሙን ድዩ፣ ክልተ ኣብ ሰሙን ድዩ፣ ሰለስተ ግዜ ኣብ ሰሙን ድዩ፣ ወይ ሰንበት ሰንበት ድዩ፣ ብዘየገድስ ዕላማ ጌርካ ምስ ደቅኻ ሓሳብ ክትለዋወጥ፣ ክትላዘብ ብጣዕሚ ኣገዳሲ እዩ። ሓደ ሓደ ግዜ ኣብቲ መዓልታዊ ህይወት ይርሳዕ እዩ። ሓደ ትምህርቲ ኸይድ፣ ሓደ ምሕንባስ ኸይድ፣ ሓደ ዝኸይድ፣ እቲ ላይፍ ሄክቲክ ስለ ዝኾነ ሓደ ሓደ ግዜ ትርስዖ ኢኻ። ስለዚ ቅድሚ ሕጂ እዚአን ስእሊ ርእየኩም ነይረ፣ ከመይ ጌርካ ምስኦም ትፃወት። ንኣብነት እዚኣ ሳክ ማልማማ ትብል ፀወታ ኣላ። ከምዚ ካርድ ኮይነን ሕቶታት እየን። ቆልዑን ወለድን ሕቶታት ነንሕድሕዶም ይተሓታተቱ። ሕጂ እቲ ሕቶታት ኣብኡ ዘሎ ገሊኡ ኣብ መዓልታዊ፣ ናይ መዓልታዊ ነገር እዩ። ገለ ገሊኡ ከዓኒ ንኣብነት ባባ ንእሽተይ ከለኻ እንታይ ትፈቱ ነርካ? ወይ ንእሽተይ ከለኺ ሓደ መዓልቲ ተጋጊኽስ እንታይ መቕፃዕቲ ተዋሂቡ ክፈልጥ ወይ ገለ ከምኡታት ማለት እዩ። ወይ ንእሽተይ ከለኻ እንታይ ክትከውን ትደሊ ነርካ ምስ ዓበኻ? ወይ ነቲ ቆልዓ ከዓ ንኣብነት እዚኣ ሰሙን እዚኣ እንታይ ኣላ ዘስሓቐትካ? ወይ እዚኣ ሰሙን ኣላ እንታይ ኣላ ከባድ ዝነበረት? ገለ ኢልካሲ ኣርእስቲ ተምፅእ። ሽዑ ነንሕድሕድካ ከም ፀወታ፣ ቆልዑ ብጣዕሚ እዮም ዝፈትውዋ እዚኣ ፀወታ። ኣነ ምስ ፋሚሊ ስለ ዝሰርሕ ሒዘያ ክኸይድ እየ ሓደ ሓደ ግዜ። ሶ ፅብቕቲ እያ። ሶ ነንሕድሕድካ ንኽትላዘብ ይሕግዘካ። ሶ ከም ትሪእዎ ዘለኹም ኣብዚ ከዓኒ ምስ ቆልዑ ኮንካ ምስራሕ፣ ምኽሻን፣ ኣስቤዛ ክትገብር ከለኻ ይሕግዙኻ። ብዙሕ ግዜ ዝተዘራረብናሉ ኣርእስቲ እዩ፣ ግን ክተሳትፎም ኣለካ ኣብቲ መዓልታዊ ናብራ። ኡንዳን እንተ ደሊኻ ከማን ከምዚ ዓይነት ፀወታታት ኣሎ፣ ከም ሜሞሪ ፓስል፣ ከም ፋሚሊ ኮይንካ ክትገብሮ ትኽእል፣ ላይብረሪ ትኸይድ ብሓንሳብ ማለት ንኣሽቱ ከለዉ ድሮስ እቲ ናትካ ዝምድናስ ክትሰርሓሉ ኣለካ። ምስ ዓበዩ ዝመፅእ ነገር ኣይኮነን። ቆጥ ኡንዳን ኣብዚ ዓዲ ከምቲ ትፈልጥዎ ቆልዑ ኩሉ ግዜ ንሰልፍሽተንዲግካይት ኢኻ ክተዕብዮም ዘለካ እዩ ዝበሃል። ሰልፍሽተንዲግ፣ ሰልፍሽተንዲግ፣ ነብሱ ክኽእል ኣለዎ ቆልዓ እዩ ዝበሃል። ሕጂ ነብስኻ ምኽኣል ማለት ግን እንታይ ማለት እዩ? ንኣብነት ነብስኻ ምኽኣል ማለት ነፃ ኮይንካ ሓሳባትካ ምግላፅ እዩ። ሕጂ ነፃ ኮይኑ ሓሳባቱ ክገልፅ እንድሕር ኮይኑ ዓቕሚ ክህልዎ ኣለዎ እቲ ቆልዓ። እስኻ ኢኻ ክትሕግዞ ትኽእል ከም ወላዲ ማለት እዩ። ባዕሉ ንኽሓስብ፣ ሓላፍነት ንኽወስድ፣ ቅንዕና ገይሩ ንኽኸይድ፣ ወይ ከዓ ፀገማት እንድሕር ረኺብዎ ብግልፂ ክዛረብ፣ እንዳን ካብ ኩሉ ከዓ ንርእሰ ተኣማንነት ንኸጥሪ። ሕጂ ነብሱ ክኽእል እንድሕር ተዕብዮ ኮይንካ፣ ድሓር ኣብቲ ዕድመ ክበፅሕ ከሎ ናይ ቲኔጀር፣ እዚ ክሕግዞ ይኽእል እዩ። ከምቲ ዝበልኩኹም ካብ ቆልዓ ናብ ቆልዓ ይፈላለ እዩ። ኩላትና ሓደ ስለ ዘይኮንና፣ እዚ ኩሉ ጌርካ ኸማን ድሓር ምናልባት ቆልዓ ዘይሰምዕ ክኸውን ይኽእል፣ ወይ ገና ዝድንጉ ክኸውን ይኽእል፣ ነብሱ ንኽኽእል፣ ሓላፍነት ንኽስከም። ወለዲ ኩሉ ግዜ ይጋገዩ ማለት ኣይኮነን። ግን እንተ ደኣ ፈሊጥካዮ ጸኒሕካ እሞ ኣብዚ ጽዒርካ፣ ኣነ ርግጸኛ ውጽኢቱ ክትሪኦ ኢኻ ውዒልካ ሓዲርካ። ሕጂ ሓንቲ ሕቶ ግን ኩሉ ግዜ ምስ ናይ ሕብረተሰብና ወይ ምስ ባህልና ትሕትተና እንታይ እያ? ኦኬ፣ ቆልዑ ከመይ ገይሮም ነብሶም ይኽእሉ? ከመይ ገይሮም ነብሶም ዝኸኣሉ ርእሰ ተኣማንነት ዘለዎም መንእሰያት ይኾኑ? ግን ካብ ስድራ ቤቶም ከዓኒ ዘይርሕቁ፣ ማለት ንስድሪኦም ዘይክሕዱ ወይ ስድሪኦም ዘይርስዑስ ከመይ ይኾኑ? ኢላ እታ ሕቶ፣ ቀንዲ ሕቶ እሳ እያ። ሕጂ ንብዙሕ ሰብ ከዓ እሳ እያ ተፍርሖ ማለት እዩ። ኣብ ግዜ ንእስነት ሲ እቲ ቆልዓ ወይ እቲ መንእሰይ ኣብዚ ዓዲ ብዙሕ ነገር ስለ ዝረኣይ፣ ብዙሕ ግዜ ይበሃል ኣብ 18 ዓመቱ ካብ ገዛ ይወፅእ እዩ፣ ምስ ስድርኡ ብዙሕ ክርክብ የብሉን እዩ ገለ ዝበሃል። ኣክቹዋሊ ኣብ ኩሎም ከምኡ ይኮነን፣ ግን ምስ ናይ ዓድና ሓቂ ይፈላለ እዩ። ሕጂ እዚኣ ሕቶ ኢና ሎሚ ክንሪኤላ ዘለና፣ ከመይ ገይሩ ሲ ክልቲኡ ከማልኡ ይኽእሉ? ኦኬ፣ ሕጂ ኣብቲ ናይ ቀንዲ ናይ ሎሚ ኣርእስቲ ክሰግር እየ ማለት እዩ። እዚ ከም መእተዊ እዩ ነይሩ። ኦኬ፣ ስጋብ ሕጂ ዝኾነ ሕቶ ኣሎ ድዩ? Thank you ፌቦ። ኣብዚ ክሳብ ሕጂ ዝበለቶ ፌበን ኣለና ዝሕተት ዘይበርሀ ተልዩ ከም መበገሲ ነቶም ዓበይትስ መበገሲኦም ንኣሽቱ ስለ ዝኾኑስ ኣብ ንእስነቶም ከምዚ እንተገበርና ንምባል እያ ኣምፂኣቶ። ኣብኡ ዘይበርሃልኩም ተልዩ ናብታ ናይ ሎሚ ርእስቲ ንክንሰግር ማለት እዩ። ወይ ከዓ ድሓር ክንሓታ ተኢልኩም ከዓ ፀገም የብሉን። ኦኬ፣ እቲ ዘሎ ኣንታ ሕተቱ። ኦኬ፣ ንቐፅል ፌቤ። ሕጂ ጉብዝና ክበሃል ከሎ ቆልዑ ኣብዚ ዓብዮም ይኹኑ ዋላ ከምቲ ቅድም ኣብ ሰራ ዝበለቶ ኣብ ኤርትራ ክመፁ ከለዉ ኣብ ደቂ 11፣ 12፣ 13 ኮይኖም ክመፁ ይኽእሉ እዮም። ሕጂ ኣብ ጉብዝና እዋን ክንፈልጦ ዘለና ዋላ ወለዲ ትፈልጥዎ ትኾኑ ኢኹም ኦልሬዲ፣ ግን ጉብዝና ክበሃል ከሎ መሰጋገሪ እዋን እዩ። ካብ ህፃን ዝነበሩ ሲ ናብ ዓብ ሰብ ንክኾኑ ዘሰጋግሮም እዋን እዩ። ሕጂ ኣብቲ እዋን እቲ ኣነ ሓኪም ኣይኮንኩን፣ ግን ብቐሊሉ ከምዚ በታ ኣነ ዝፈልጣ ክነግረኩም ባዕለይ ኣንቢበ ዝፈለጥክዎ እዩ። ከምዚ ኣብ ሓንጎልና እዚ ኣብ ቅድሚት ዘሎ እዚ ሰማያዊ ነገር ትሪእዎ ኣለኹም። እዚ ኩሉ ሓንጎልና እንድሕር ኮይኑ ኣብዚ ቅድሚት ዘሎ ኣብቲ ዕድመ እቲ ገና ኣይማዕበለን ዘሎ ወይ ኣይተወድአን ዘሎ። Noch nicht entwickelt እንታይ ይበሃል? ኣብ ስራሕ ሓግዝኒ። ገናስ ኣይመልአን ዘሎ እዚ ፓርት። ያ። Noch nicht entwickelt። ኣይ፣ እዋ፣ ሙሉእ ብሙሉእ እዚ ኣይመልአን ኣሎ። Genau። ሕጂ እዚ ፓርት ንሪኦ ዘለና እዚ ናይ እንታይ ፓርት ይመስለኩም? እቲ ነብስና ኮንትሮል ንገብረሉ፣ ብድሌትና ጥራይ ንኸደሉ ዘይኮነሲ ሓሲብና እዚ እንታይ እዩ፣ እዚ ሕማቕ ድዩ፣ እዚ ፅቡቕ ድዩ ንብለሉ፣ ዝኾነ ነገር ደስ እንድሕር ኢሉና፣ ከም ንኣብነት ሽጋራ ይኹን ድራግ፣ እዚ ንዓይ ዝኸውን ኣይኮነን ኢልና ሓሲብና ንገብረሉ፣ ወይ ቀልጢፍና ንኸይንሓርቕ ዝገብረና፣ እንተ ደኣ ንኣብነት ዘሕርቕ ነገር ረኺብና ካልም ክንከውን፣ ከምኡታት ነብስና ክንቋጻጸር ዝሕግዘና ነገር እዩ። ዓበይቲ ሕጂ እዚ ኣለዎም፣ ግን ኣብቲ እዋን እቲ ናይ ቲኔጀር እዚ ገና ኣይመልአን ዘሎ። ብኸምኡ ምኽንያት እዚ ኣካላውን ስነ ኣእምራውን ለውጥታት ክገብሩ ይጅምሩ፣ ንኡ ንኽመልእ ማለት እዩ። ሕጂ ብኡ ምኽንያት እዮም ኣብቲ እዋን እቲ ብዙሓት መንእሰያት ነብሶም ክቋጻጸሩ ዘይክእሉ ወይ ይሓርቁ። ብዙሕ ግዜ ከዓ ምስ ስድሮኦም እዮም ዝሓርቁ፣ ዘቦኦምን ሰዲኦምን፣ ወይ ዝኾነ ነገር ክገብሩ ደልዩ፣ ወይ ሽጋራ ክፍትኑ ይደልዩ፣ ወይ ድራግ ክወስዱ ደልዩ፣ ወይ ኣንፈኽ እቲ ናቶም ኢሞሽን፣ እቲ ናቶም ስምዒታት እዚ ብጣዕሚ ንጡፍ እዩ ዘሎ፣ ከምዚ ሓያል እዩ ዘሎ። ካብ ሰብ ናብ ሰብ ይፈላለ እዩ፣ ግን እንተ ደኣ ከምኡ ርኢናስ ክንፈልጥ ኣለና ምስቲ ናይ ተፈጥሮ ጉዳይ ምዃኑ። ሕጂ እቲአን ዓመታት ከምኡ ስለ ዝኾና ንወለዲ ጥራይ ኣይኮነን ከቢድ፣ ዋላ ነቲ መንእሰይ ከማን ከቢድ። ሕጂ ድሓር ክነግረኩም እየ፣ ግን እዚኣ ኣገዳሲት እያ ንኽትፈልጣ ከም ወለዲ ኣብቲ እዋን እዚ እዚ ከም ዘሎ። Und ምናልባት ዕለት 4፣ ኖ፣ ያ፣ ዕለት 4 እቲኦም ናብ ፋና ትመፁ ክትሓትዋ ከማን ትኽእሉ ኢኹም። እሳ ከም ሓኪም ሞር ክትገልፀልኩም ትኽእል እያ። ኦኬ፣ ኣነ ሓኪም ኣይኮንኩን። ሕጂ ከምኡ ስለ ዝኾነ እቶም መንእሰያት ዝተፈላለየ ባህርያት ከርእዩ ይጅምሩ፣ ማለት ዝተፈለየ። ሕጂ ሕጂ እንድዩ ቆልዓ ነይሩ፣ ሕጂ ሕጂ እንድዩ ኩሉ ግዜ እወ ዝብለኒ ነይሩ፣ ዝሰምዕ ነይሩ ትብል፣ ድሓር ብሃንደበት ልውጥ ይብል። ሶ ሓደ ካብቲ ምኽንያት እዚ እዩ፣ እዚ ዝገለፅኩ። ሕቶታት ከልዕሉ ይጅምሩ። ምኽንያቱ እሳቶም ከማን በቲ ዘጓንፎም ለውጢ፣ በቲ ዝስምዖም ስምዒታት ብነብሶም ከምዚ ክጠራጠሩ ይጅምሩ እዮም። ንኣብነት ጽቡቕ ድየ፣ ጽብቕቲ ድየ፣ ወይ ኣካላተይ ጽቡቕ ድዩ፣ ወይ ኣካላትካ ክትነጽጎ ትኽእል። ንኣብነት ሕጂ ጡብ ገለ ክተውፅእ ተጀሚራ እታ ጓል ክትነጽጎ ትኽእል፣ ኣብ መጀመርታ ኣይትደልን ትኸውን። ወይ ጸጉሪ ገለ ክወፀና ከሎ፣ ኣንተ ምስቶም ናቶም ግሩፕ ዋላ የወዳድርዎ ነብሶም ማለት እዩ። ኦኬ፣ ኣነ ነዋሕ ድየ ሓፃር ድየ፣ ኣንተ ከምኡታት ሲ ብዙሕ ኣሎ። ወይ እንዳዓበዩ ስለ ዝኸዱ ዘለዉ ነብሶም እንዳፈለጡ ብዙሕ ሕቶታት ኣብ ሓንጎሎም ይመፅእ ማለት እዩ። ሕጂ እሱ ኸማን ተወሲኹ ምስቲ ኣብቲ ናብራ ናይ መዓልታዊ ናብራ የሸግሮም እዩ ኸማን ንዕኦም። ካልኣይ ከዓኒ ምናዳ እንተ ደኣኒ ኣብ ክልተ ዓለም ይነብሩ ኮይኖም። ሕጂ ንኣብነት ኣብ ካልእ ዓለም መፅኦም፣ ንኣብነት ኣብ ኤርትራ እንድሕር ፀኒሖም ኮይኖም፣ ኣብ ኤርትራ ካልእ ካልእ ሃዋህው ገና ካልእ ቨርት ይወሃቦም ዋጋ ኦደር ከምዚ እዚ ነውሪ እዩ፣ እዚ እዩ ልክዕ ገለ ይበሃሉ። ኣብዚ ምስ መፁ ከዓ ካልእ ይሪኡ። ሕጂ እቲ ናይ ባህሊ ጥራይ ዘይኮነስ ምስቲ ናይ ባህልን ምስቲ ናቶም ዘጓንፎም ዘሎ ናይ ንእስነት ናይ ጉብዝና ነገራት ከዓኒ ንዕኦም ይብድሆም እዩ ብዙሕ ግዜ። ሕጂ እቲ ንዕኦም ዝብድሆም ከዓኒ ተመሊሱ ንወለዲ ከዓ ይብድሆም። ምክንያቱ እቶም ወለዲ ሓደ ሓደ ግዜ ኣይርድኦም እንታይ እዮም ዝኾኑ ዘለዉ ትብል። ኦኬ፣ እንተፈሊጥካዮ ግን ባዕልኻ ዋላ እንዳንበብካ፣ ሪሰርች እንዳገበርካ፣ ንመሓዙትካ እንዳሓተትካ ወይ ናይ ምኽሪ ኣካል እንዳኸድካ ክትሕግዞም ክትፍትን ትኽእል ኢኻ። እንተ ደኣኒ እዚ ቆልዓ ስዲ እዩ፣ ኣይሰምዓንን እዩ፣ ኣብዚ ምስ መፀ ሰዲዱ ገለ ትብል ኮንካ ግን እዚ መፍትሒ ኣይኮነን። So, das möchte ich sagen. Und dann ኣነ ቆልዑ ኣብቲ ዕድመ እቲ Entwicklungsaufgaben ዝበሃል ኣሎ። Entwicklungsaufgaben ብዶይች ፅሒፈዮ፣ ምክንያቱ ኣይፈልጦን እንተ ከምዚ፣ ግን ኣብ ዕድመ እዚ ከማልእዎ ዘለዉ ነገራት ኣሎ፣ እንዳማልእዎ ክኸዱ ዘሎ ነገራት ኣሎ። ሕጂ እንታይ ክኸውን ይኽእል? ሓደ ሓደ ነገራት ንኣብነት ሓላፍነት ምስካም ክኸውን ይኽእል። ወይ ከዓኒ ምስ ዕድሚኦም ዝተመጣጠነ ምሕዝነት ምግባር ወይ ናትካ ሴክሹዋሊቲ ምፍላጥ ማለት እዩ። መን እየ ኣነ? ያ። Und dann ሓደ ካብቲ ዕዮ ዝበሃል ኣውፍጋበን ናይ ጉብዝና እንታይ ይመስለኩም? ሓደ ካብቲ ምናልባት ንወለዲ ከማን ቁሩብ ዘሸግሮም እንታይ ይመስለኩም? ናይ ምንታይ እዋን እዩ? ኣነ ከም ዝመስለኒ ሓደ እቲ ቆልዓ ከምዚ ንኩሉ ክፍትን ይደሊ፣ ንኩሉ ክፍትን ናይ ምድላይ ክፍትነሉ genau። ይህልዎ። ያ፣ ናተይ ርእይቶ ካልእ። Genau። Und ምስ ወለዶም ዝተተሓሓዘከ ካብ ወለዶም እንታይ ክኾኑ እዩ እቲ እዋን? ያ፣ እቶም ካልኦት ተዝዛረቡ ፅቡቅ ነይሩ፣ ካብ ንሕና ጥራይ ንዛረብ። ኣነ ጥራይ ከይዛረብ ኢለ እየ። ያ፣ ንዓኹም ከማን ተረዲእኪ። ከሳትፈኩም ኢለ እየ። ያ፣ ሕጂ ከምዚ ተብሉ መጻኹ ኣብ ስራሕ። ኦኬ። መግራ፣ ኣይ ሚኑተ። ኦኬ፣ ኦኬ። ኣለና ዶ? ሓሳባት እንተለና፣ ከምዚ ንኣብነት ሕጂ እቶም ከምዚ ባዕልና ምሳና ኩሉ ነገር ንሕና ዝሃብናዮም፣ ንሕና ዝገበርናሎም ክኸዱ ይጸንሑ እሞ፣ ድሓር ምስ ገበዙ ከምዚ ኣኺለ እየ ኣነ ሕጂ ብዙሕ ብዛዕባ ናይ ስድራይ ትእዛዝ ብናታቶም መምርሒ ዝኸደሉ የብለይን ክብሉ ይኽእሉ። ዓርከ መሓዛ ከብዝሑ ይኽእሉ። ማለት ዋላ እቲ ዓርከ መሓዛ ዋላ ካብ ቅድም ክነብረካ ይኽእል። እቲ ዕድመስ ከምኡ ኮይኑ ይስምዓኒ። ከምዚ ንሕና ቀደም ኩላትና ትዝክርዎ ኢኹም፣ ኣብ ዓዲ ከለኻሲ ሓደ ካብቲ ክሳይ ጓይላ ኢና ንኸይድ ነርና። ጓይላ ክትከይድ ኣቦኻን ኣዴኻን ኣየፍቅዱልካን። ሽዑ ምስ ደቀሱ ጫማ ካብ ኢድካ ሒዝካ ሰላሕ ኢልካ ከይረኣዩኻ ምስ ደቀሱ፣ ደቂሶም ከለዉ ነታ ማዕጾ ቀስ ጌርካ፣ ሕጂ ዓቐቕ ዝብል ማዕጾ ነይርና ኣነ ዝክሮ። ለይቲ መሊቆ ናብ ጓይላ ከይድ ተዳ ኮይነ ዘይቲ ገይረላ ሓድር ነታ ማዕጾ፣ ምሸት ዘይቲ ይገብረላ ምእንታን ዓቐቕ ከይትብል ኢለ ክወፅእ ከለኹ ዓቐቕ ከይትብል ኢለ ዘይቲ ገብረላ ነይረ። ሕጂ ሽዑ ሕጂ ንስድራኻ ከተቐይም ስለ ዘይትደሊ ኦኬ ኢልካ ሕራይ ኢልካ ትድቅስ፣ ዓይንኻ ትዕምቶ፣ እሶም ከዓ ደቂሶም ኣለዉ። ደቂስካ ኣለኻ እንዳበሉኻ ጓይላኻ ሓዲርካ ንግሆ ከዓ ከምዛ ዘይገበርካ መፂኻ ኣብቲ ዓራት ትጉንቦ ማለት እዩ፣ ትድቅስ ሽዑ ወይ ኣብታ ንእዲ። ድሓር ንግሆ ምስ ረኣይዎ ጫማኻ ደሮና መስል በቃ ናይ ትፍቲ ጓይላ ዝሓደርካያ ኩላታ ጫማ መሊኣ እያ ትመፅእ ብሓመድ። ብኸምኡ ይፈልጡና ነይሮም ማለት እዩ። ሕጂ ኩሉ ግዜ ከምዚ መንእሰይ ኣብቲ ዕድመ ከምዚ ፌቦ ክትብሎ ዝፀንሐት ኣብኡ ክትበፅሕ ከለኻ ኩሉ ነገር ክትከይድ ክትፍትን ገለ ኢኻ ትደሊ ንምባል እየ ስጋ ፌቡ ትመፅእ ዝዛረብ ዘለኹ። እዋ፣ ደሓን እቶ ወደይ ሳልሕ፣ ሳልሕ ከሊፋ እንኳዕ መጻኻና ወደይ። ሶሪ። ወጣጡ እንዳወሓዱና ኮይኖም ኣንታ ሳልሕ ወይ ኣብዚ ገዛስ ወጣጡ ውሕዱ በቃ። ክልተ መፁ ሽሻይን መሽሙን ተስፉ ኢሉ ዓንተ ወይ ተቐልቂሉ ነይሩ ጠፊኡ። እንኳዕ ሰላም መጻኻ ሳልሕ ወይ። ኦኬ፣ ድምፂ ተዓፂሎ ቀፅል ፌቤ። እወ፣ ድምፅኻ ተዓፂሎ ሳልሕ ወይ። ኦኬ፣ ደሓን፣ ደሓር ክነግረካ እየ ከመይ ከም ትኸፍታ። ሚዩት ጌርካያ ኣለኻ፣ እታ ኣንሚዩት፣ ያ፣ ጽቡቕ ኣርእስቲ ተላዒሉ ኣሎ። ኣነ ኸ ኣይረኣኽዋን፣ ቀጥታ ናብቲ ዘረባ እየ ኣትየ ጸኒሐ። እወ። ይቕሬታ። እወ። ያ። ይስማዕ ኣሎ። Thank ሕጂ you. ኦኬ። ሓሳብ ተለና እውን ከነፍስስ ኢና። ኣብቲ ዘለኹም ቀጽሉ፣ ንርኢ ኣለና፣ ይከታተለኩም ኣለኹ። ኦኬ። ጽቡቕ፣ ሓራይ፣ thank you። ሱፐር። ቀኒልና ብጣዕሚ። ኦኬ፣ ዝኾነ ሓሳብ መጺኡ ነይሩ? ሶሪ፣ ሕጂ ኣነ ጥራሕ ስጋዕ ትመጽእ ሃለውለው ኢለ ከምዚ ምሻሎ፣ ኦኬ። እቲ ዕድመስ ምስ ወለዲ ተኣሳሲርካ ሓቲትክና ነርኪ። እቲ ዕድመ እሱ ከዓኒ ከምዚ በቃ ኣነ ሕጂ ኣኺለ እየ፣ ወለደይ ዝብሉኒ ነገር ናይ ምስማዕ ግዴታ የብለይን፣ ባዕለይ ክውስን ዝኽእል ሰብ እየ ገለ ትብል። ከም ኣብነት እውን ከምዚ ጓይላ ተሓቢእና ክንከይድ ከለና ዝነበረ ኩነታት ገለ ክገልጽ ጸኒሐ። ኦኬ። ሶ፣ ሓደ ካብቲ Entwicklungsaufgaben እዩ፣ ኣካላቶም ንኽምዕብል፣ ነብሶም እንዳፈለጡ ክኸዱ፣ መሓዙቶም ክፈልጡ፣ ኣካይዳ፣ ኣቀራርባ ንሰወደ ኣበር ሓደ ካብቲ ከማልኦ ዘለዉ ነገራት ኢንትዊክሉንግስኣውፍጋበ እንታይ እዩ? ካብ ወለዶም ከዓ ቀስ ብቐስ እንዳተፈለዩ ክኸዱ። እንዳተፈለዩ ክብል ከለኹ ናይ ግድን ክርሕቆም ዘይኮነሲ ናቶም ሓሳባት እንዳጥረዩ ክኸዱ፣ ሙሉእ ሰባት ንክኾኑ፣ ብወለዶም ዝበልዎም ጥራይ ክኸዱ ዘይኮነሲ ናቶም ከዓኒ፣ ናቶም ፐርሶናሊቲ ንክገብሩ ሓደ ካብቲ ከማልእዎ ዘለዎ እዋን እዩ ጉብዝና። ሕጂ እሱ ከዓኒ ኩሉ ግዜ ቀሊል ኣይኮነን። So that's why ወለዲ ኣብቲ እዋን እቲ ነቶም ቆልዑ ኣሰነይቶም ክኾኑ ኣለዎም፣ ኣብ ጎኖም ኮይኖም ዘሰንይዎም ናብኡ ንክበፅሑ። So müssen begleiten oder ወለዲ ዋላ እኳ ከቢድ እንተኾነ ኣሰነይቲ ክኾኑ ኣለዎም። Und በዚ ምክንያት እዚ ክብሎ ዝፀናሕኩ ሕጂ እንታይ ይመፅእ? ብዙሕ ግዜ ግጭት ምስ ወለዲ ይመፅእ። ከምዚ ክትብሎ ዝፀናሕኪ፣ ያ ኣብቲ ዕድመቲ ወላዲ ወላ ሓንቲ ኣይፈልጡን እዮም። ሶቢሶ እስኻ ኢኻ ምክንያቱ እንዳፈለጥካ ትኸይድ ስለኻ። ግን ከዓኒ ምስ ወለዲ ክጋጨዉ ከዓኒ ክበኣሱ ከዓኒ ኣገዳሲ እዩ። ንምንታይ ተልኩምኒ? ካራ ኩሉ ግዜ ምሽ እንተ ደኣ ተቢሉ እዩ ዝበልሕ፣ እንታይ እዩ ዝበሃል? ከምዚ እንድሕር ተሳሒሉ። ገና። ሕጂ ወለዲ ነቶም ቆልዑ። ቲኔጀር ኩሉ ግዜ ከም ዝስሕሎም ካራ እዮም። ምስኦም እንድሕር ክበኣሱ ክኢሎም፣ ምስኦም እንተ ደኣ ክጨቃጨቁ ክኢሎም፣ ምስኦም እንተ ደኣ ርእይቶኦም ክህቡ ክኢሎም፣ ማማ ባባ እዚ ትብሎ ዘለኻ፣ ኣነ ሓቂ ዘረባ ኣይድግፎን እየ፣ ከምዚ ይሓይሽ፣ ከምዚ፣ ኣነ ከምዚ እየ፣ እቲ ወለዲ ከዓ ኖ፣ ኖ፣ ንስኻ ዘይትፈልጦ ኮይንካ እምበር ከምዚ እንድሕር ኢሎም፣ እቶም ቆልዑ እንታይ እዮም ዝመሃሩ? ሓሳባቶም ንክገልፁ፣ ሓሳባቶም ንክፈልጡ፣ ኣብ ጌጋ ሓሳባት ድዮም ዘለዉ፣ ልክዕ ሓሳባት ድዮም ዘለዉ፣ ንክፈልጡ ይሕገዙ ኣለዉ ማለት እዩ። እንተ ደኣ ኣብ ገዝኦም ክገብርዎ ዘይከኣሉ ኣበይ ክገብርዎ እዮም? ኒርግንስ ኣብ ዝኾነ ቦታ ኣይክእሉን እዮም። So ኣብዚ ዓዲ ከዓ ትፈልጡ ኢኹም፣ ኖርማሊ 15፣ 16 ክገብሩ ከለዉ፣ 15 ኦልሬዲ፣ ሌረ ቦታ ድለዩ፣ ሞያ ዘምህረኩም ቦታ ድለዩ እዮም ዝበሃሉ። ኦልሬዲ ክፅሕፉ ክጅምሩ እዮም ናይ ሌረ ቦታ ክደልዩ። ሕጂ እንተ ደኣኒ እዚ ዘይለመድዎ ኮይኖም ኣብ ገዝኦም፣ ተባኢስካ ምትዕራቕ ድዩ ወይ ከመይ ጌርካ፣ ሓደ ነገር ክትፈትሖ ትኽእል፣ ከመይ ከተማይጥካ ሓደ ነገር፣ ኣብ ሓደ ውሳኔ ክትበፅሕ ትኽእል እንድሕር ዘይተምሃሩ ኣብ ገዝኦም፣ so፣ ያ፣ ባይታ ኣይትህቦምን ኣለኻ ማለት እዩ። Und ቃንዛ ፍልልይ ዝበልክዎ ከዓ እንታይ እዩ? ከምዚ ክልቲኡ እዩ። በቲ ሓደ ወገን ነብሶም ክኽእሉ ትደሊ ኢኻ፣ ነብሶም ክኢሎም፣ ናብ ዝብፃሕ ክበፅሑ፣ ነብሶም ዝመርሑ ሰባት ክኾኑ ትደሊ ኢኻ። በቲ ካልእ ወገን ከዓኒ እቶም ቆልዑ ክንፀሉ ከለዉ፣ ምስጢር ክሕዙ ክጅምሩ ከለዉ፣ ገለ መለ ንስኻ ከዓኒ ክትሳቐ ትኽእል ኢኻ። ቢኮዝ ኣይለመድካዮን ፀኒሕካ። ሓቀይ ድየ? ምናልባት እኦም ቲኔጀር ዘለውኹም ኣብ ገዛ እዚ የጓንፈኩም ህልዋ ich weiß es nicht። ከመይ ትርእይዎ እዚ ንስኻትኩም? Keine Antwort. ሓሳባት ኣለኩም ማይክሮፎን ከፊትኩም ክትኣትዉ ትኽእሉ ኢኹም ኣሕዋት። እዛ ፌበን ዝሓተተታ ኣብኣ እንተ ደኣ ርእይቶ ክትህቡ ደሊኹም፣ ማይክሮፎን ከፊትኩም ክትኣትዉ ትኽእሉ ኢኹም። ሓቂ ድዩ ዘጓንፈኩም ዘሎ ነገር ድዩ ወይስ ከመይ ትርእይዎ? ኦኬ። Niet. Gut. Also gut, mach ich weiter. So Auflösungsprozess ዝበሃል ወይ Auflösungsschmerz ዝበሃል ማለት እቲ ቃንዛ ክብል ከለኹ ሲ ከምቲ ዝበልኩኹም እዩ። ምክንያቱ ቆልዑ እንታይ ከምዚ እቲኦም መንእሰያት ብሃንደበት ገለ ሓደ ሓደ ነገርካ ክሓብኡልካ ይጅምሩ። በቲ ሓደ ወገን ያ፣ ምስጢርን ምስጢርን ኣሎ። ገሊኡ ነገር ክሓብኡልካ ኖርማል እዩ። ንሕና ከማን ንኣሽቱ ነርና ኢና። I don't think ኣነ ኩሉ ንስድራኹም ትነግርዎም ነርኩም ኢለ ኣይሓስብን እየ። ኩላትና ዝሓለፍናዮ ዕድመ እዩ። ኣበር፣ ከምዚ ንዓኻትኩም ጸሊኦም ኣይኮኑን ከምኡ ዝገብሩ ዘለዉ። It's just part ናይቲ ዕድመ ስለ ዝኾነ እዩ። ሓደ ሓደ ነገራት ንዓኻ ክትሕዞ ትደሊ፣ ንኻልእ ሰብ ኣይምልከትን እዩ ትብል፣ ዋና ንወለድኻ ኣይምልከትን እዩ ትብል። ሕጂ ኣብኡ፣ እቲ ቅድም ዝነበረካ ዝምድና እንድሕር ኣሎ ኮይኑ፣ እንተ ደኣ እቲ ቆልዓ ተማሂሩ ጸኒሑ፣ ዳን ሓደ ሓደ ምስጢራት ምሳኻ ከካፍለካ፣ ሬዲ ይኸውን፣ ቅሩብ ይኸውን፣ ማለት እዩ። እንተዘይኮነ ግን፣ ኣብዚ ክትጭቕጭቆ ገለ ኣይኮነን ዘሎ። ኣብቲ እዋን እቲ ዋላ ጨቕጭቕካዮ ኣይነግረካን እዩ። ስለዚ እስኻ ጥራይ ክተሰንዮ እዩ ዘለካ። ኣብቲ እዋን ጎንኡ ኮንካ ኣጆኻ እንዳበልካ፣ እንዳን ከምቲ ዝበልክዎ ናትካ፣ ምልዛብ ኣብ ገዛ ከይረሳዕካ ዋላ እምብተበሉ፣ እስኻ ከም ዘለኻ ጥራይ ሬዲ ምዃንካ ተርእዮም ማለት እዩ። ግን እንድሕር ተጸቢኻዮ ጸኒሕካ ንዓኻ ኣይከብደካን እዩ። ዋላ እንተነጸጉኻ ከማን ከም ወለዲ እስኻ እቲ ናትካ ፍቕሪ፣ ክተርእዮም ኣለካ። ዋላ እንተነጺጎምኻ፣ ዝነጽጉኻ እዋን ኣሎ። ዋላ እንተነጺጎምኻ ከድካ ክትሓቕፎም ትፍትን። ሬዲ ምዃንካ ተርእዮም ብናትካ ማለት እዩ። እስኻ ጥራይ ቅሩብ ምዃንካ፣ ተርእዮም። Und እዚ ሕጂ ዝኽብዶ እንታይ እዩ? ንወለዲ ብጣዕሚ፣ ብጣዕሚ ከቢድ ዝገብሮ እንታይ? እቲ ባላንስ። በቲ ሓደ ወገን ፍቕሪ ክተርእዮም፣ ምስኦም ክትከውን፣ ክተሰንዮም፣ ምስኦም ከም ዘለኻ ክተርእዮም ትደሊ። በቲ ሓደ ወገን ግን፣ ብዙሕ ነገር ክጋገዩ ስለ ዝኽእሉ ደረት ክትገብረሎም ኣለካ። ስጋብ ሰዓት ክንደይ፣ ክወፁ ከም ዝኽእሉ፣ ዙረት ስጋብ ሰዓት ክንደይ ከም ዝፍቀደሎም፣ ቲቪ ስጋብ ሰዓት ክንደይ ከም ዝፍቀደሎም፣ እንተ ተጋግዮም ክትገንሖም፣ ስለ ዘለካ ሕጂ ኣብቲ እዋን እቲ ናይ ጉብዝና ንወለዲ ዝኸብዶም እንታይ? እቲ ባላንስ እዩ። እቶም ቆልዑ ከዓ ዝገርመኩም ክልቲኦም ዝደልዩ ዋላ እኳ ተዘይርኣዩኻ እቲ ስኻ ክትቀርቦም ትፍትን፣ እቲ ስኻ ኣጆኻ ትብሎም፣ እቲ ስኻ ዋላ እኳ ተኢሎምኻ እንተ ደኣኒ፣ እቲ ናትካ ፍቕርኻ ይፈትወካ ኢልካዮ፣ ንቆልዓ ይፈትወኪ ኢልካዮ፣ ወይ ቅድሚ ምድቃሱ ድሃን ሕደር ኢልካ ከምዚ ናይ ትግርኛ ብዙሕ ቃላት ኣሎ፣ ንስኻትኩም ካባይ ንላዕሊ ትፈልጥዎ። ምናዳም ናይ ትግርኛ is very sweet፣ ከምዚ መዓረይ ወይ ገለ ብዙሕ ኢኹም ትጥቀሙ ከምኡ ዓይነት። ሕጂ ስቲል ዋላ ተበሉኻ ከምኡ እንድሕር ተጠቂምካ እቶም ቆልዑ ዋላ እኳ ተዘይርኣዩኻ ኣብ ውሽጦም ታሕጓስ ይፈጥረሎም እዩ። ግን ንዓኻ ከምኡ ኣየርእዩኻን እዮም። ዳቱ ትዕቢት ኣሎ ኣብቲ ዕድመ እቲ። So እዚ ክንርስዖ የብልናን። ሕጂ እቲ ባላንስ ኩሉ ግዜ ንዘክሮ። ባላንስ ንወለዲ ብጣዕሚ ከቢድ እዩ። ሓንሳብ ከም ዝኸውን፣ ሓንሳብ ከም ዝኸውን፣ ሓንሳብ የሕርቑኻ፣ ተስፋ ትቆርፅ። እዚ እንታይ ኣነ እዚ ኩሉ ይፍትን ኣይከውንን ትብል። ግን ንስኻትኩም ጥራይ ኣይኮንኩምን፣ ኩሉ ሰብ ዘሕልፎ፣ እዋን እዩ። ኦኬ? ነቤ ኣብዚኣ ከይነጠርክ ከለኽ፣ ምክንያቱ ንኩሉ ሰብ ኣገዳሲት ኮይና ትስምዓኒ። ኣብዛ ልዕልክያ ዘለኽ ነጥቢ ብፍላይ ንብዙሓት፣ ወለዲ ንሕና ማለት እዩ ከም ስደተኛታት ዘሸግረና ኮይኑ ዝረኣየኒ እንታይ እዩ? እታ ባላንስ ዝበልክያ እያ እታ ቀንዲ ጸገም። ሕጂ ባላንስ ጥራይ ዘይኮነ ከዓ እቲ ምውድዳር ከዓ ማለት ሕጂ መብዛሕትኡ ግዜ እንታይ እዩ ዝመስለና ንዓና? ወንታይ እሞ ክንገብር ኢና? ከምኡ እንዲዮም እዞም ዓዲ ከዓ ከምኡ እዮም። ካብቶም የዕርክቶም ከዓ ክትፈልዮም ኣይትደልን። ሕጂ ናይ ብሓቂ ድዩ ከምኡ? እዞም ዓዲ ነቶም ደቆም ደረት የብሎም እንዲዮም ናይ ብሓቂ ወይ ምቁፅፃር ኣይገብሩሎም እንዲዮም? ማለት፣ ሕጂ መብዛሕትኡ ግዜ ክንሪኦም እንከለና እቶም ናቶም፣ እቶም ማለት እቶም ስዊዛውያን ክትሪኦም እንከለኻ ምስቲ ናትና ከተወዳድሮ ከለኻ ማለት እዩ ኣብቲ ዕድሚኦም። ኣብቲ ዕድመ ናትና ዘለዎ ደቂ 20፣ ደቂ 21 ወይ 18፣ 16 ዝኾኑ ሰባት ዘለዎ ምስቶም ናቶም ክተወዳድሮም ከለካ እቲኦም ሞር ሓላፍነታውያን እዮም። ማለት መዓስ ይሰትዩ፣ መዓስ ይዛወሩ፣ መዓስ ገለ ኩሉ ይፈልጥዎ። እቶም ናትና ከዓኒ ብኣንጻሩ ይኾኑኻ ማለት እየ። ሕጂ እንታይ እዩ ነቲ ወለዲ ዝፅጉሞ? ኣብዚ ዓድስ ኩሉ ናፅነት ድዩ ዘሎ? ከመይ ገይሮም እዮም ኣብዚ ደረጃ እዚ ዘብፅሕዎም? እዚኣ እያ እታ ንዓና ቀንዲ ክንፈልጣ ዘላትና ኮይኑ ዝስማዓኒ ንዓይ። ኦኬ። እቶ ንሓንቲ ክምልሰልኪ፣ ኣነ ካብቲ ዝሪኦ ስዊዛውያን ከማን ይተሩ ኣብኡ ዝመፀ ሓቂ ዘረባ። ምክንያቱ ግን እቲ ንስዊዛውያን ዝሕግዞም እንታይ እዩ? እሳቶም ኣብዚ እዮም ነይሮም፣ ካልቸሮም እዩ። Exactly they know no ከመይ ክገብሩ ከም እሱ ገይሮም ከማንሲ ይሽገሩ እዮም ኣብቲ እዋን እቲ። ምክንያቱ ደቆም ያ ግን ይፅበይዎ እዮም ወደር። ሕጂ እንተ ዳ ደቆም ጓለይ 14፣ ወደ 15 ኢሎሞም፣ ኦ ፊኒሽ ፓስ ገለ ብልዎም። ንምንታይ? ይፈልጡ እዮም፣ ይፅበይዎ እዮም ከምኡ ክኸውን ምዃኑ ተዳልዮም ዓይነት ዝፀንሑ እዮም። ሓደ ካብቲ እሳቶም ኣብ ክስታይ ዝገብርዎ ሕጂ ቆልዓ ዘይኮነሲ ኣብ ጉብዝና እዩ ዘሎ፣ ዳርጋ ከም ዓቢ ኮይኑ ምሳይ ይነብር ኣሎ። ስለዚ ከም ቬጌ ዓይነት ይሓስቡ። ቬጌ ማለት ከምዚ ብሓንሳብ ምንባር ማለት እዩ፣ ብሓባር ምንባር። ሕጂ ከም ስርዓት ሕጊ የውፅኡ ማለት እዩ። ሕጂ ነቲ ሕግታት ናይ ገዛ ከውፅኡ ከለዉ ነቶም መንእሰያት የሳትፍዎም እዮም ኣብቲ ሕግታት ናይቲ ገዛ። ወደር ሕጂ ክትወፅእ ክትጅምር ኢኻ ገለ መለ ከመይ ክንገብር? ወደር ክንደይ ግዜ ኣብ ሰሙን ኢኻ ትወፅእ? ሓደ ግዜ ኣብ ሰሙን። እቶም ቆልዑ ሰቢሶም ዋላ መዓልታዊ ክወፁ ምደለዩ። ወደር እንዳ ንስኻ ናትካ ሃኒኽ ክሳይት ወደር እመርት ከርእየኪ ሓንቲ ዝበልኳ መርገፅካ ብንፁር ምፍላጥን ምሕባርን እየ ክብል ደልየ። ወደር እስኻ ክትፈልጥ ኣለካ፣ ተዳሊኻ ክትፀንሕ ኣለካ። እንታይ እየ ዝደሊ ኣነ? እንታይ ዓይነት ህይወት? ወደር ደቀይ ሓንሳብ ኣብ ሰሙን ድዮም ክወፁ ክልተ ሰሙን? እንተ ደኣ ዘይትፈልጦ ኮይንካ ከይድካ ትሓትት። ኣብዚ ዓዲ ከመይ እዩ ዝዝውተር? እቶም ካልኦት እስካብ ክንደይ ይፀንሑ? ከም ድላዮ ድዮም ዝወፁ ወይስ ኣለዎም እዩ ሕጊ? እንተ ደኣ ዘይትፈልጦ ኮይንካ። እንተዘየሎ ናትካ መርገፅ። ምክንያቱ እቲ መንእሰይ እስኻ መርገፅ እንድሕር ኣለካ ኮይኑ ወላ ኣይቀበሎ ግን ይፈልጥ እዩ ናትካ መርገፅ እንታይ ምዃኑ። ሪስፔክት ንክገብር የቕልለሉ። እንተ ደኣ እስኻ መርገፅ ዘይብልካ ኮይንካ፣ እንተ ደኣ እስኻ ትጠራጠር ኮይንካ፣ ውይ መሓዙቱ ከምዚ ኮይኖም፣ እንተ ደኣ ከምዚ ኢለዮ ከምዚ ክኸውን እዩ ገለ እንድሕር ትብል ኮይንካ፣ they know ክጥቀሙሉ እዮም። ሽን ኮይኑ ንሕና ከማን ምስ ተጠቀምና ኣለዎ። Das ist so። ሕጂ እስኻ ኣቐዲምካ መርገፅካ ክትፈልጥ ኣለካ። ንኣብነት ሕጂ ሽጋራ ክሰቲ ዝደልዮ ወለዲ የለን። ወደር ውላዱ ሽጋራ ክሰቲ ዝደሊ ሰብ የለን። So ሽጋራ እስኻ ናትካ ናይ ሽጋራ ርእይቶ ክትዛረበሉ ትኽእል ኢኻ ኣብ ገዛ። ሽጋራ ኣይትስተዩ ዘይኮነሲ፣ ሽጋራ ተሰቲኻ ከምዚ ከምዚ የምፀሉ። ብኡ ምክንያት እየ ኣነ ሽጋራ ዘይሰቲ። ወደር ሽጋራ ዝሰቲ መሓዛይ ነይሩኒ ከምዚ ኮይኑ ወይ ወልፊ ኮይኑዎ ምግዳፍ ኣብዮ። ብኡ ምክንያት ኣነ ኣብ ሽጋራ ኣይኣምንን እየ ኢልካ እንድሕር ናትካ ርእይቶ ትነግሮም ኮይንካ፣ ወላ ክፍትኑ ይድለዩ፣ ኣትሊስት ግን they know ናትካ ርእይቶ እንታይ ምዃኑ ሪስፔክት ክገብርዎ እዮም። Genau። ሕጂ ምናልባት ኣብኣ ከለኻ ክትምልእለይ ኢለ እየ ናይ ነገር ጋዜጠኛ ሕቶን መልስን ገይረልካ ከይከውን ዳ እምበር፣ መብዛሕትኡ ንዓና ዘፀግመና ኣብ ክልተ ዓለም ኮይንና ኢና። ማለት ክልተ ዓለም ክብለካ ዝኾነ ወላዲ ትፈልጥዮ፣ ክስኺ ካባይ ንላዕሊ ትፈልጥዮ፣ ዝኾነ ወላዲ ውሉዱ ኣብ ዝደለዮ ደረጃ፣ ኣብ ዝለዓለ ደረጃ ክበፅሓሉ ስለ ዝደሊ እዩ ኩሉ ዓይነት ዋጋ ዝኸፍል። ብዘይ ቀልዓለም ንሕና ንደቅና ኢና ንነብር ተበልካስ ምግናን ኣይኮነን። ንነብስና ኣይንነብርን ኢና ንሕና፣ ንዕኦም ዝሓሸ መጻኢ ክህልዎም ኢና ንነብር ማለት እዩ። ስለዚ ዝኾነ ወላዲ ውላዱ ኣብ ዝሓሸ ደረጃ ክበፅሕ ስለ ዝደሊ እዩ እቲ ዝከኣሎ ነገር ፀቕጢ ዝገብረሉ፣ ከም ዝግበር ዝብሎ፣ ከም ዝግበር ዝብሎ። ሕጂ እቲ ንዓና ዘዕበየና ባህሊ ካሊእ እዩ። ድሓን ንሱ ንግደፎ። ንሕና ንወለድና ዝበሉና ሰሚዕና፣ ዝደለይዎ እንዳማላእና፣ ፍቓዶም እንዳማላእና ኢና ዓቢና። ከምዚ ኣብኡ ከምዚ ኩኑ ክንብል ኣይንኽእልን ኢና። ብርግፅ ክኾኑልና ኣይክእሉን እዮም። ግን በየናይ መለክዒ ኢና እቲ ኩሉ ንሕና ንብሎ ንናታቶም ረብሓ፣ ንናታቶም ፅቡቕ መጻኢ ምዃኑ ዋላ ክንገልፀሎም እንዳፈተንና እንከለና ኣብ ዘይርድኡና እዋንሲ እንታይ ኢና ክንገብር ንኽእል? Weißt du፣ እቲ ክብለክ ዝፀናሕክ እዩ። እንተ ደኣኒ፣ ኣነ ዝብሎ ዘለኩ ኮ ንዓኻ ኢለ እየ፣ ንዓኻ ንመፃኢኻ ኢለ እየ ኢልካዮም ኣብቲ ዕድመ እቲ ኣይሰምዑኻን እዮም። ኦደር ከምዚ ክስታይ እዩ ዝኾኖም፣ ከምዚ፣ ፕሬዲግን ከምዚ ቤተክርስትያን ኬድካ ትሰምዖ ከምዚ ቅዳሴ ዓይነት ኦደር ከምኡ ኮይኑ እዩ ዝስምዖም ኣብቲ እዋን እቲ ኦደር። ሶ፣ እስኻ ንሕማቕ ኢልካ ከምዘይተብለሎም ይፈልጡ እዮም ንሳቶም። ግን ኮፍ ኢልካ እንተ ደኣኒ፣ ያ፣ ሕጂ እቲ ኩነታት ተቐይሩ ይፈልጥ እየ፣ እዝን እዝን ከም ትደሊ። እንዳን፣ ከም ኣብነት ሕጂ እቲ እንተ ደኣኒ ክወፅእ ኩሉ ግዜ ዝደሊ ኮይኑ ኮፍ ኢልካ፣ ዕድሜኻ እዩ እፈልጥ እየ። እንድዒ ኣነ ኸማን ንኣብነት ሕጂ ኣነ ተዝኾን ኣነ ኸማን ኣብ ዕድሜኻ ከለኹስ ብዙሕ ክወፅእ እየ ዝደሊ ነይረ። ሕጂ እቲ መዓልታዊ ከውፅኣካ ዝደልስ እንታይ እዩ እቲ ምኽንያት ኢልካ ክትርድኦ ትፍትን። ኦደር ቫስ ኢሽስ እንታይ እዩ ዝስሕቦ ዘሎ? መሓዙቱ ስለ ዝወፁ ድዮም? ዝኾነ ነገር ለሚዱ ስለ ዝኾነ ድዩ? ወይስ፣ ኢኽ ቫይሳነ ኦደር መዓልታዊ ሰብ ሰውነት ኖርማል ኣይኮነን ኣብዚ ዕድመ እቲ ኦደር። ሕጂ ክትርድኦ ክትፍትን ኣለካ ነቲ መንእሰይ እንታይ እዩ። ድሓር እንተ ደኣ ክነግረካ፣ ደልያ መሓዙተላ ኣሎ፣ ያ፣ ርድኣኒ እዩ። ምስ መሓዙታ ክትከውን ሲ ዘሎ እዩ። ስለዚ ምስ መሓዙትካ ክትከውን ንክትክእል ሕጂ ከመይ ክንገብር ይሓይሽ? እንታይ ዓይነት ዕላማ ንክነውፅእ? መዓልታዊ ክትወፅእ ኣይትኽእልን ኢኻ፣ ትምህርቲ ኣለካ። ግን ከዓ ኣይትውፃእ ኣይብለካን እየ። ስለዚ እንታይ ክንገብር ይሕሸና ኢልካ ምስኡ ኮፍ ኢልካ እንተ ደኣ ክትዛረብ ጀሚርካ ነቲ መንእሰይ ይቐለሉ። ካብ ኣነ ኣብ ዕድሜኻ ከለኹ መን ሂቡኒ ከምዚ ኣውፅነ ወይ ስድራይ ዝበሉኒ እየ ዝገብር ነይረ ወይ እስኻ ናብዚ መፂኻ ዝዕድል ረኺብካ ከለኻ ኣይትመሃርን ኣለኻ ገለ እንድሕር ኢልካዮ፣ ገሊኡ ክሰምዓካ ክእል ይኸውን፣ ገሊኡ ግን ህልኽ ክሕዞ ክእል እዩ። ወይ እስኻትኩም ኣይትፈልጡን ኢኹም፣ ኣብዚ ዓዲ ከመይ ምዃኑ ኢሉ ክነፅጎ ይኽእል እዩ። ስለዚ ነቲ መንእሰይ ክትርድኦ ኣብቲ ናቱ ቦታ ኣቲኻ ክትርድኦ ክትፍትን ኣለካ። Und aber ግን ዋላ ተረዲእካዮ ከለኻ እሳ እየ ዝብል ዘለኹ፣ እዚኣ ባላንስ ክትተርፍ የብላን። ተረዲእካዮ ከላ ውርድኣኒ እዩ፣ መንእሰይ ምዃኑ ዝርኢ እዩ። ስለዚ ዝኾነ ሕጂ ክታይ ንርከብ፣ መፍትሒ ንርከብ ነዚ ፀገም፣ ዘሎ። ንዓስከ ኮፍ ኢልና ወይ ንዕስከ ኮፍ ኢልና ንርከብ። ኣይትውፅእ ኣይብለክን እየ ወይ እዚ ኣይብለክን እየ፣ ግን፣ ኣነ ከዓኒ ብወገነይ ናተይ ተመክሮ ስለ ዘለኒ ሕጂ ከመይ ጌርና ክንፈትሖ ንኽእል ኢልካ ክትፍትን ትኽእል ኢኻ ማለት እዩ። ኣበር ኣብ ገዛኻ ዘሎ ሕጊ እቲ መንእሰይ ስጋብ ምሳኻ ዘሎ ክሕልዎ ኣለዎ። ብኡ እዩ ዝበሃል። እንተ ደኣኒ ትሮፖ ተሪር ዝኾነ ሕጊ ጌርካ ኣብ ገዛ እቲ መንእሰይ ክሕልዎ ስለ ዘይክእል ክጠፍእ ይኽእል እዩ ብኡ ገይሩ፣ ወይ ተሓቢኡ ወፅእ ወይ ተሓቢኡ ነገራት ትገብር። ሶ እሱ እየ ዝብል እቲ ባላንስ። ሕጊ ክህልወካ ኣለዎ ኣብ ገዛ፣ ግን ምስኦም እንዳተዘራረብካ፣ ከይርሕቁኻ እንዳፈተንካ፣ ምስኦም ክትርድኦም እንዳፈተንካ፣ ኦደር ተረዲኡኪ? ኣሶ ኩልኩም ግን ተረዲኡኒ። ንኩሉ ሰብ ይጠቕሞ እዩ ኢለ እንዴ፣ ምክንያቱ ብከምኡ ብዙሕ ወለድ፣ እስኺ እውን ምስ ፋሚሊ ስለ ትሰርሒ ብዙሕ ከምኡታት ትርኢ ትኾኒ ኢኺ ኢለ ስለ ዝሓሰብኩ እየ ሞር ኣብኡ ክንዛረብ ኢለ። Thank you። And then ኣብቲ ዕድመ እቲ ክተወዳድሮም የብልካን። እቲ ናቶም ፍልዩነት፣ እቲ ናቶም ሓያል ጎኒ እንዳነኣድካ፣ ኣንነት ኣሎ ኣብዚ ዓዲ። ናቶም ኣንነት ሲ ከኽብሩ ክትሕግዞም ኣለካ። እንዳነኣድካ፣ ናቶም ፍልዩነት ሲ እንዳኽበርካ ማለት እዩ። እንዳን ምንኣድ ክተነንኦም ኣለካ። ፅቡቅ ተገይሮም፣ ዝገርመኩም ካብ ጌጋ ገይሮም እዚ ጌርካ ኢልካ ምእራም ፅቡቅ ክገብሩ ከለዉ ክትንእዶም ከለካ እዩ ዝያዳ ዝሰርሕ፣ ኣብ ቆልዑ ይኹን ኣብ መንእሰያት። ሕጂ ሓደ ነገር ገይሩ እንተ ደኣ ንኢድካዮ ፅቡቅ ገለ ተልካ ኔክስት ታይም ንክገብራ ይባራታዕ እዩ። ሞደር። So, ja, genau። Und dann እስኻ ባዕልኻ ከዓ ኣብነት ክትከውን ኣለካ፣ እሙን ክትከውን ኣለካ ኣብ ቅድሚ ቆልዑ። እስኻ ካብኦም ትሓቶስ እስኻ ከማን ክትገብሮ ኣለካ። እዚኣ ሕጂ ብዙሕ ግዜ ኣብ ሜድያ ገለመለ ንጥቀመላ ኢና፣ ሞባይል ድዩ ገለመለ፣ እንተ ደኣ ብዙሕ ክሕዙ ዘይትደልዮም ኮንካ፣ እንተ ደኣ ሰዓታት ትገብረሎም ኮንካ፣ እስኻ ከዓ ኣብነት ክትከውኖም ኣለካ። ኣብ ክንዲ ኩሉ ግዜ ኣብ ሞባይል ወይ ኣብ ኢንተርኔት ዝርእዩኻ እንተ ደኣኒ ካልእ ነገር ክትገብር ሪኦምኻ እንተ ደኣ ክተንብብ ድዩ ወይስ እቲ ስኻ ትፈትዎ ነገር ብዘየገድስ እንታይ ምዃን እንተሪኦምኻ ንሳቶም ካባኻ ዋላ እኳ ተዘይገበርዎ ግን ተመሊሶም እስኻ ከማን እኳ ዘይትገብሮ ክብሉኻ ኣይክእሉን እዮም። ወይ ከዓኒ ከም መስተ ነገር ገለ መለ እንተ ደኣ ንኣሽቱ ሲ ወፂኦም 16 ኣብዚ ዓዲ ፍቀደሎም እዩ መስተ ኣብ ደገ ዋላ ክሰትዩ። እንተ ደኣ መስተ ኣይትስተዩ ትብሎም ኮንካ ወይ ከዓ ኣይተብዝሑ ትብሎም ኮንካ እስኻ እንተ ደኣ እንተብዝሕ ኮንካ እንተ ደኣ እስኻ ዝርእዩኻ ኮይኖም እስኻ ኣይጥንቀቕን ኮንካ ካባኻ ኣብነት ክወስዱ ይክእሉን እዮም። እስኻ ኣብነት ክትኮኖም ኣለካ። ኣዛዚ ጥራይ ዘይምዃን ዝበልኩኻ ትቕድም ዝበልኩ እዩ። ትእዝዝ ዘይኮነስ ንዕኦም ተሳትፎም ኣብቲ ሓሳብ። ኦኬ፣ ብግልፂ ምዝራብ ኢለ እንዳን ኩሉ ግዜ ዝብለኻ Ich-Botschaften። መን ኣሎ ኣብነት ክበኒ ዝኽእል? ኣነ ኢልካ ምዝራብ እንታይ ማለት እያ? Ich-Botschaften እንታይ ማለት እየ? Ich-Botschaften። ኣጆኹም ተሳተፉ፣ ጌጋ የለን። ሕጂ ስቕ ኢለ ክፅበየኩም እየ። እቶም ቅድሚ ሕጂ ኤርፋም ዝገበርኩም፣ እቶም ሕጂ ኣብ ዝተሳተፍኩም I'm sure ትፈልጥዎ ኢኹም Ich-Botschaften እንታይ ምዃኑ። ብዙሕ ግዜ ተዛሪባትላ እያ ፌብዋ። ወይ ከም ኣብ ቤት ትምህርቲ ሽምኩም ክፅውዕ ኣለኒ ድዩ? ዋላ ሓደ የለን። ድሓር ግን መዓት ሓሳባት ክመፅእ እዩ። ሓደ ሰብ ተጀሚሩ መዓት ሓሳባት ክመፅእ እኮ ዳሕራይ። ክፍትን ዶ ኣነ? ሕራይ ክብሪ ፈትኒ። እወ፣ እዚ ኣነ ኣነ ምባልሲ ምሽ ኣነ ከምዚ ኣነ ከምዚ ኢልካስ ክትገልፅ የብልካን ማለት ኣብ ሕብረተሰብና ከምዚ እዩ ከምዚ እዩ ከምዚ እንዳበልካ ጥራሕ ከተረድኦም ኣለካ ባህሊት እየ። ኦኬ ኦኬ። ያ ብግልባጣ እያ ክብሪ ነምበር ወን እሳ ኣይኮነትን። ኖ ፅቡቅ ኣለኺ። ኣብቲ ሕብረተሰብና ከምኡ ኣነ ይትብልኒ ኢኻ። እሱ እቲ ኩሉ ግዜ ፌቨን ትገልፆ ንሕና ኢና ንብል ብዙሕ ግዜ። ኣብዚ ዓዲ ከዓ ኣነ ኢሎም እዮም ዝዛረቡ። ግን ብፍላይ ኣብቲ ምስ ቆልዑት ክትረዳዳእ እንከለኻ ወይ ንቆልዑ ክትገንሖም እንከለኻ ሲ ኣነ ኢልካ Ich-Botschaften ትብላ ዘላስ እንታይ ማለት እያ እያ ክትብል ፀኒሓ። Thank you ክብሪኖ። ካልእ ምናልባት ምስኣ ካልእ ሳልሕ ትፍትን ደሊኻ ድያ? ማይክሮፎን ክፈታ እሞ። ኦኬ። ሰላም፣ ከመይ? ከመይ ውዒልካ? 33 ሰባት ኣለኹም፣ ዋላ ሓደ ዝዛረብ የለን ድዩ? እሞ እሱ እኮ እዩ ገሪምና ዘሎ። እሱ እኮ እዩ ገሪምና ዘሎ። እሞ ሕጂ እንታይ ክትብሉ ዘለኹም? እታ ኣነ ትብል ዘረባስ እንታይ ማለት እያ? ቅድሚ ሕጂ Ich-Botschaften ምሂረ እፈልጥ እየ። ክትዛረብ ከለኻ ንቆልዓሲ ኣነ ኢልካ እንድሕር ተዛሪብካስ ይሓይሽ ይብል እሞ መን ኣሎ ኣብነት ክህበኒ ዝኽእል? እንታይ ማለት እየ? ያ ያ ፅቡቅ ኣለኺ። ኣነ ክትብል ከለኻ እኮ ንስኻ ኢኻ ቀዳማይ ዘለኻ ወላዲ፣ ሓላፍነት ተሰካማይ፣ ንኩሉ ኣራሚ ክትከውን ኣብነት ክትከውን ከለኻ እዩ። ኣነ ክትብል ከለኻ ኣነ ዝገብሮ ነገራት፣ ኣነ ዝሰርሖ ስራሕ ሽዑ ንክእርሞም ይኽእል ማለት እዩ። ንኣብነት ዝኾነ ስራሕ ክሰርሕ እንድሕር ደኣ ኮይነ ብኣነ ክጅምር እየ። ኣብነት ኣነ ክኸውን ኣለኒ። ያ ኣብነት ክትከውን ኣለካ። Das stimmt, ያ። ኩሉ ኣብነት ምስ ኮንኩ ንዕኦም ክስወጦም ይኽእል ወይ ክኣትዎም ወይ ክርድኦም ይኽእል። ኣነ ኣብነት ዘይኮንኩ ኣንፃር ናይቲ ኣብነት እንድሕር ኮይነ ኣነ ግን ብናይ መለክዒ እዮም ሰሞ ቁኑዕ ኢሎም ክወስድዎ። ኣብነት እጂ ኣነ ቁርኣን ይመክሮም፣ ነታ ከይጠፍእ ፅባሕ ንግሆ ዲኖም ሃይማኖቶም ኣለዎም ተወሳኺ ማለት እዩ። ኣብ ልዕሊ እቲ ትምህርቲ ዘለዎም፣ ኣብ ልዕሊ እቲ መስመርቲ ዘለዎም ሃይማኖቶም ከዓ ይምህሮም። ክምህሮም ኮይኑ ኣነ ዘይቀርእ እንድሕር ኮይነ ከመይ ገይረ ክርኡ? ያ፣ ከም ኣብነት እዩ። ከምታ እስኺ ትገልፅያ ጌርኪ ትገልፅያ ኣይገልፃ ንኸውን፣ ግን በታ ኣነ ትርድኣኒ ኣነ ኢኽቦርሻፍት ማለት ንኣብነት ሓደ ውላድካ ሲ ኣምስዩ ጥራሕ ኩሉ ግዜ ዝመፅእ እንድሕር ኮይኑ ሲ ኣነ ሲ ከተምስ ከለካ ደስ ኣይብለንን እዩ። ምክንያቱ ይሻቀል እየ፣ እንታይ ረኪብዎ ይኸውን፣ እንታይ ኮይኑ ይኸውን ኢለ እየ ዝሻቀል። እንደገና ከምዚ ሽጋራ ክትስሕብ ከለካ ኣነ ደስ ኣይብለንን እዩ። ምክንያቱ ሓደ እቲ ኣነ ከምኡ ኣይዓበናን፣ ካልኣይ ጥዕናኻ ንዓይ ኣገዳሲ እዩ። ስለዚ ኣነ እዚ እስኻ ከምዚ ክትገብር ከለካ ሲ ብጣዕሚ እዩ ዝስምዓኒ፣ ብጣዕሚ እዩ ደስ ዘይብለኒ እያ ኮይና ትስምዓኒ ንዓይ ማለት እዩ። ገና እዚኣ ኢኽቦርሻፍትን ብዛዕባ ጥራይ ክትዛረብ ዘለኺ ኦደር ንዑ ኣይትወቅስዮን ኢኺ ዘለኺ፣ ንዑ ብተዘዋዋሪ መገዲ ኢኺ ትወቅስዮ ዘለኺ ማለት እዩ። ግን እምበር ከምዚ እስኻስ ሽጋራ እዚ ኩሉ ምዕደካ ሽጋራ ክትሰቲ እንድሕር ኢልካዮን ወይስ ኣነ ሽጋራ ክትሰቲ ከለኻስ ንጥዕናኻ ይሻቐል እየ እንድሕር ኢልካዮ ክልተ ዓይነት ኣዘራርባ እዩ። ሶ ብዝተኻእለ መጠን ኢኽቦርሻፍትን ክንገብር ንፈትን። ኦደር ያ፣ እሱ ማለት እዩ ኣብነት ንስኻ ትኸውን ኣለኻ። ንስኻ ሲ ኣብ ኩሉ ናትካ ስምዒት ክትነግር ኣለካ። ናትካ እዋ ናትካ ኣብነት ክትነግሮም ኣለካ። ሕጂ እዚኣቶም ከዓ ክመሃርዎ ክፈልጥዎ ናትካ ፅቡቅ መንገዲ እንድሕር ሒዝካ ኣለካ፣ እቲ ፅቡቅ መንገድኻ ምስ ገለፅካሎም እዩ እቲ ኣነ ዝኸውን ዘሎ። እቲ ናትካ ንስኻ ሲ ነቲ ናትካ ፅቡቅ ነገራት ምስ ገለፅካሎም ኣነ ይቕየር ኣሎ እቲ ዘረባ ማለት እዩ። Genau. Und ስምዒትካ ኢኻ ትነግር ዘለኻ። ያ ያ። ነቲ ቆልዓ ኣይኮንካን፣ ነቲ ሰብ ኣይኮንካን ትነፅጎ ዘለኻ። እቲ ፅቡቅ ኣካይዳ እዩ ዝበልካዮ፣ እቲ ናትካ ኣካይዳ ቁኑዕ መንገዲ እዩ ዝበልካዮ፣ ንዕኦም መልእኽቲ ክተመሓላልፍ ከለካ ኣነ ይኸውን ኣሎ እቲ ዘረባ። Genau. እዚ ጥራይ ኣብ ወለድን ቆልዑን ኣይኮነን፣ ዋላ ኣብ ሰብኣይን ሰበይትን። ኣብ ዝኾነ። ብዙሕ ግዜ እንተ ደኣኒ ሕጂ ኣብ ክንዲ ሓደ ሰብ ክበሰኒ ደንጉ ዝመፅእ ዘሎ፣ ደንጊኻ ክትመፅእ ከለካ ይሻቐል ክትብሎን እንታይ ኮይንካ ደንጊኻ ትመፅእ ክትብሎን ሓደ ኣይኮነን። ኦደር እታ ደንጊኻ ክትመፅእ ከለካ ይሻቐል እየ እንድሕር ኢላታ ሰበይቲ ወይ ሰብኣይ ደንጊ ክትመፅእ ከለካ ይሻቐል እየ እንተኢሉ ናቱ ስምዒት ይነግር ኣሎ። ኣበር እንተ ደኣ እንታይ ሕጂ ከዓ መይስኪ ደንጊ ክመፅእ እንድሕር ኢሉ ወይ እንታይ ኮይንኪ ደንጊ ክትመፅእ፣ ኩሉ ግዜ ደንጊ ክትመፅእ እንድሕር ኢሉ ግን ንዓኣ እዩ ዝወቅሳ ዘሎ ወይ ንሳ ንዕኡ ትወቅሶ ዘላ። ከለኺ ማራ እየ ዝሻቐል እንድሕር ኢልካያ ግን ናታ ምድንጓይ ናባኻ ሻቕሎት ይፈጥር ምኳኑ እንድሕር ነጊርካዮ ካልእ ግዜ ከይተሻቕለካ ክትብል ክትህወኽ እያ ነቲ Genau. እሱ ከዓ መንእሰያት ከዓ ከምኡ ማለት እየ። ንመንእሰያት ከዓ ከምኡ ጌርና ክንዛረቦም እንድሕር ክኢልና፣ ሶ ኣብቲ እዋን እቲ ዝተወቐሱ ኮይኑ ኣይስምዖምን እዩ፣ ግን ስቲል ይመሃሩ ኣለዉ ማለት እዩ። ዋላ እኳ እስኻ ከይበልካ ከምኡ ማለት እየ። Und ክትርድኦም ምፍታን እዚ ኢለ እየ ቅድም ኣብ ስራ ትብል ነይራ፣ ኣነ ከመይ ነይረ ኢለ ኣብዚ እትየዮ። እዚ ማለተይ ግን ኣብ ዓድና ዝነበረ ኩነታት ሲ ሓደ ክኸውን ማለት ዘይኮነ ሲ፣ ዋላ እኳ ሕጂ ኣብ ስራሕ ትብል ፀኒሓ ብስድራና ዝበሉና ንኸይድ ነርና ኢላ። ኦኬ፣ ሓቂ እዩ። ግን ዋላ እኳ ከምኡ እንተኾነ ግን ናትኩም ሓሳባት ነይሩኩም እዩ። I'm 100% sure ነናትና ሓሳባት ነይሩና እዩ። ግን ምናልባት ንስድራና ከይነቐይሞም፣ ንስድራና ዝኾነ ከይነሕዝኖም ኢልና ንገብር ነርና ንኸውን። ኦደር ግን ከምዚ ኣብ ስራ ዝበለቶ ተሓቢእና ጓይላ ገለ ትብል ነይራ። እዚ ናይ መንእሰይ ነገር እዩ። ኩሉ ግዜ መንእሰይስ ኣብ ሓንጎልካስ ገለ ነገር ኣሎ፣ ግን እቲ ከባቢ ከዓ ፀላዊ እዩ። ኣብዚ ሕጂ እቲ ኣብ ሓንጎልካ ዘሎ ነገር ሞር ንክትገብሮ ዝዕድመካ ሕብረተሰብ እዩ ወይ ቦታ እዩ። ከም ናይ ዓድና ክኸውን ኣይክእልን እዩ፣ ግን ስቲል መንእሰይ ኣብ ኩሉ ዓለም ሓደ እዩ። ንእስነት ሲ እቲ ሓንጎል ዘርኣኹኹም ናይ ኩሉ ሰብ ሓደ ዓይነት ምዕባለ እዩ ዘለዎ። ጥራይ እቲ ሕብረተሰብ ምናልባት ሞር ይሕዘካ ክኸውን፣ ኦደር ኣብዚ ከዓ ሞር ናፅነት ክህሉ ክእል። ስለዚ ዘክሩ ቁሩብተይ ከመይ ነይረ ኣነ፣ እንታይ ይደሊ ነይረ፣ ምናልባት ዘይገበርክዎ ስድራይ ስለ ዘይደልዩ እምበር እንታይ ደስ ዝብለኒ ነይሩ ኢልና ሲ ንዘክር ማለት እየ። ሽዑ ንክንርድኦም ቀሊል እዩ ነቶም ቆልዑ፣ ነቶም መንእሰያት። Genau. እዚ ኩሉ ዝበልኩ እዩ። ድሓር ክንዘራረበሉ ንኽእል ኢና። ዋላ ብዛ ፆታዊ ኣርእስቲ ክንዘራረብ ኣለና። ግሉፅነት ክህልወና ኣለዎ። ወይ ከዓ እንተ ደኣ ከምቲ ቅድም ዝበለኹኹም እንተ ደኣ ካብ ዓኹም ንላዕሊ ኮይኑ ምስ ካልኦት ክትማኸሩ ትፍትኑ። ተመክሮ ናይ ካልኦት ትሓቱ። ንኣብነት ደቆም ፅቡቅ ዝኸዱ እንተለዎም እንታይ ሜላ ተጠቂምኩም ኢልካ ነንሕድሕድካ ከመን ምዝራብ ብጣዕሚ ብጣዕሚ ጠቃሚ እዩ። ኦኬ፣ እዚኣ እንደገና ከምፅኣ ኣብቲ እዋን እቲ መቕፃዕቲ ዘይኮነ ሳዕቤን እዩ ክኸውን ዘለዎ። ካብቲ ዝገበሮ እቲ መንእሰይሲ ሳዕቤን ከም ዘለዎ፣ እሱ ከማን ካብ ብንእሽተይ ኣትሒዙ ከምኡ እዩ። ግን ንእሽተይ ንኣብነት ሕጂ ሎሚ መቕፃዕቲ ቴብ ኣይትርእን ክትብሎ ትኽእል ትኸውን። ነቲ መንእሰይ ግን ባዕሉ እቲ ሳዕቤን ክርድኦ ኣለዎ። ሕጂ ሳዕቤን ንክርድኦ ግን ኣቐዲምካ ከምቲ ቅድም ዝበልክዎ ክትሰማማዕ ኣለካ። እቲ ሕጊ ናይቲ ገዛ እንተ ደኣኒ ኣብኡ ኣእቲኻዮም፣ ንዕኦም ተራ ሂብካዮም ኣብኡ፣ እሳቶም ከማን ኣብ ነብሶም ተኣማንነት ክገብሩ ይኽእሉ እዮም። ኣነ ከማን ናተይ ርእይቶ ሂበ እየ። ወደር ንኣብነት ሕጂ እቲ ሰዓታት ናይ ምውፃእ ድዩ ወይ ገለ እቲ ዘጓንፍ ነገራት ማለት እዩ። ኣብቲ መዓልታዊ እንተ ደኣ ምስኦም ብሓንሳብ ኮይንካ ዝኾነ ሬጋል ወይ ሕግታት ክተውፅእ ክኢልካ ንዕኦም ብጣዕሚ ይሕግዞም እዩ ሓላፍነት ንክስከሙ። ምክንያቱ እሳቶም ከማን ኣምፅኦም እዮም ሓሳብ። ኦኬ፣ ሶ ይቐለሎም ካብ ወለዲ እዚ ሕግና እዚ ክትገብሩ ኣለኩም ምባል። ሶ ኣብዚ ከመን ባላንስ የድልየካ ኣብ መንጎ ምቁፅፃርን ንቆልዑን ሙሉእ ነብሶም ንክኽእሉን ከዓኒ ምግባር ክልቲኡ እዩ ክትገብሮ ዘለካ ኣብቲ እዋን። እቲ ክትቆፃፀሮም ኣለካ፣ ግን ከዓኒ ቀስ ብቀስ ነብሶም ንክኽእሉ ባዕሎም ንክውስኑ ከዓኒ ክትሕግዞም ኣለካ። ሶ ያ ናው ኣወንታዊ ኣርኣያ ኣብ ኣካላቶም ከም ዘሕድሩ፣ እ? እዚኣ እስኪ ኣብነት ጌር ክብረያ ኣገዳሲት እያ እዛ ዘረባ ትመስል። እዚኣ? እወ። እወ። ኤባ፣ ሕጂ እንተ ደኣ ፈሊጥካ ማለት እዩ፣ ንኣብነት ሕጂ እቲ ቆልዓ ነብሱ ክኽእል ኣለዎ። ኣብ 15፣ 16 ዓመት፣ ኣብ 16 ዓመት እንተ ደኣ ሌረ ገይሩ ትካል ክኸይድ ኮይኑ ክሰርሕ፣ ንግሆ ኣብ ስራሑ ኣትዩ፣ ደሞዙ ወሲዱ ክኸይድ እንድሕር ኮይኑ፣ ነብሱ ክኽእል ኣለዎ። ወደር ሕጂ ኣብኡ ተኣማንነት ክተርኢ ኣለካ። እውን፣ ከም ተኣምኖ ተርእዮ ማለት እዩ። ዋላ ሓደ ክልተ ግዜ ንክጋገ ከማንሲ፣ ባይታ ትህቦ ማለት እዩ። ግን ንክትቋፃፀሮ ከዓኒ ምስኡ ኮይንካ ከዓኒ ሕግታት ኣብ ገዛ ትገብር ማለት እዩ። ንኣብነት ሞባይል ሰዓት 10 ናይ ምሸት፣ ኣለዉ። ንኣብነት 13፣ 14 እንተኮይኖም ሞባይል ትጥቀመላ ሰዓት 10 ናይ ምሸት፣ ክተረክብ ኣለካ። እንታይ ይመስለካ? ሽዑ እሱ ኖ ፍርቂ ለይቲ ትብል፣ ንስኻ ከዓ ኖ 11፣ 11:30፣ 11፣ እንታይ እዩ ትበሃል? ትስማዕ ሕጊ ናይ ገዛኻ ሲ ምስኦም ኮንካ ምስ ተፅድቆ ያ። ዝመቀረ ይኸውን እዩ እቲ ሓሳብ ሕጂ ተረዲእኒ። ናው ዝመቀረ ይኸውን፣ ክሕልዎ ከዓኒ ሞር ዝያዳ ተኽእሎ ኣሎ። ፅቡቅ። ኦኬ። ሶ እሱ እየ ዝብል ዘለኹ፣ ምቁፅፃር የድሊ እዩ። ኩሉ ብናቶም ክኸዱ ኣይክእሉን እዮም፣ ግን ኩሉ ከዓ ተቋፃፂርካ ኣይከውንን እዩ። ምክንያቱ ዋላ እቲ ሓራይ ኢሉ ሙሉእ ብሙሉእ ዝሰምዓካ ፅቡቅ ኣይኮነን ንዕኡ። ምክንያቱ ኣብ ስራሕ ዓለም ክኣቱ እዩ፣ እሱ ባዕሉ ዝውስኖ ነገራት ኣሎ። ዋላ ኣብ ስራሕ፣ እዚ እንታይ ይመስለካ? እዝን እዝን፣ ክህልዎ ከለዉ ናቱ ርእይቶ ክህብ ክኽእል ኣለዎ። ወይ ስራሕ ሂቦሞ ክሰርሖ ክኽእል ኣለዎ። ኩሉ ግዜ ሼፍ መፂኡ እዚ ግበር፣ እዚ ግበር፣ እዚ ግበር ክብሎ የብሉን። ስለዚ ክልቲኡ እዩ ናይ ወለዲ ተራ ክሳብ ኣብቲ ከምኡ እዋን እዩ እዚ። ዝሕግዞም እዚ ሓሳብ እዚ ሲ ክሳብ መፃኢ ንዓኣቶም ኣብ ስራሕ ዝሳተፍሉ፣ ናቶም ሓሳብ ወሃብትን፣ ብሉፃት ናብ ስራሕ ንክኾኑ እዩ እቲ ሓሳብ። ፅቡቅ። ሓላፍነት ተሰከምቲ ያ። ንክኾኑ ግናው ይሕግዞም። ግናው። ስለዚ ንመን እዩ ካብ ኩሉ ዝኸብዶ? ንወላዲ እዩ። ምክንያቱ ብዙሕ ነገር ከማልእ ኣለዎ እቲ ወላዲ። ሶ እቲ ባላንስ ክሕሉ ኣለዎ። Das ist schwierig። ያ። ኦኬ። ጉድ። ግናው ስምዒታቶም እንድሕር ነጊሩካ ክትነፅጎ የብልካን። ዋ፣ እዚ ደኣ እንታይ ገለ ኢልካሲ ክትናእሶ የብልካን። ንዕኦም ኣብታ እዋን እቲ ዓባይ እያ እቲኣ ነገር። ምናልባት ንዓና ከም ፅቡቅ ሓሳብ ተቐቢልካ እ? ነቲ ነገር ከም ፅቡቅ ሓሳብ ተቐቢልካ ነቲ ሓሳቡ ክትህብትሞ ኣለካ ናብቲ ግናው። ትደልዮ ነገር ማለት እዩ። ግናው። ዋላ ጌጋ እንድሕር ኮይኑ ተረዲእካ ሪስፔክት ጌርካ ክትእርሞ ኢኻ ክትፍትን ዘለካ። እንተ ደኣኒ፣ ዋ፣ እዚ ደኣ እንታይ፣ ኣነ ደኣ ከምዚ ኣብ ዓድና ተዝኸውን ከምዚ ከምዚ እንድሕር ኢልካዮ፣ ወላ ሓንቲ እቲ ኮኔክሽን ንዓኻ ናይ ጠፊኡ ምቕባል ኣሎ። ተኽእሎ እንዳተሓተ ይኸይድ ማለት እዩ። ግናው፣ ግናው፣ ያ። ምክንያቱ ኣብቲኣ እዋን እቲኣ፣ ንዕኡ ዓቢ ነገር እያ። ሕጂ ንኣብነት ሓደ ሓደ ግዜ ኣሎ ኣብ ሻብዓይ፣ ሻምናይ፣ ታሽዓይ ክፍሊ ኮይኑ ወይ ጓል ደስ ትብሎም ወይ ወዲ ደስ ትብላ ገለ መለ ንእሽተይ ነገር እዩ። ሕጂ ዋ ኣብዚ ዕድመ እዚ እንታይ ገለ ገለ እንድሕር ኢልካዮ ግን መፂኡ ካልእ መዓልቲ ኣይነግረካን እዩ ወድር። ዋላ እውን ኣይከማኸረካን እዩ ምሳኻ። ያ፣ እቲ ስምዒት ግን ኣሎ። እስኻ ደሊኻ ኣይደሊኻ ኣሎ እቲ ስምዒት። ስለዚ ነቲ ስምዒት ተቐቢልካ ሓቅኻ ዲኻ ምን በሃል ክንደይ ገለ። ሓደ መዓልቲ ናይ ሓፍተይ ክነግረኩም። ጓላ ኣብ ሻድሻይ ክፍሊ ድያ ነይራ? ሻብዓይ እያ መስለኒ፣ I don't know። ሕጂ ሓደ ወዲ ተፈትይዋ ማለት እዩ። ንእሽተይ እዩ ከምዚ ኣብቲ ዕድመ እቲ ንእሽተይ እዩ ዝመስል። ሕጂ ሓፍተይ ድሓር ይፍተወኒ እዩ ገለ መለ ነፃ ኮይነን እየን ኣብ ገዛ ዝዛረባ። ሓደ መዓልቲ ድሕሪ ክንደይ እንታይ ሰሚዓ፣ እቲ ወዲሲ ገይ እዩ ክብላ ሰሚዓ፣ መሓዙታ ማለት እዩ። ገይ እዩ ከምዚ ምስዞም ሰብኡት ትኸይድ ገለ። ሕጂ ኣብ ገዛ ከዓ እንዳተዛረበት ከላ ያ ስቲል እሱ እዩ ዝፍተወኒ ገለ ኢላ ትሽዑ ሓፍተይ ዋ ምሽ ገይ እዩ ይብሉ ነይሮም ኢልኪ ገለ ኢላታስ እሞ እንታይ ስምዒት ተፈቲኻዮ ፈቲኻዮ ኢኻ ኢላታ ማለት እዩ። ሕጂ እንታይ እዩ ምስኡ ወላ ሓንቲ ኣይገበረትን፣ ግን እቲ ስምዒት ኣሎ። ንሕና ስለ ዘይደለናዮስ ኣይመፅእን እዩ ማለት ኣይኮነን። ሕጂ እንድሕር ተቐቢልናዮ እንተ ደኣ እወ ሓቅኺ ስምዒት ደኣ ስምዒት እዩ ደሓን መሲሉ ገለ መለ ኢልካ ምስኡ ኦድር ምስኣ እንተ ደኣ ክትከይድ ጀሚርካ እሳ ሽዑ ከም ዓቢ ነገር ኣይትወስዶን እያ። ቀስ ኢሉ ቀስ ኢሉ ክኸይድ እዩ። እንተ ደኣ ፅንሒ ገለ ፅንሒ ጆኺ ገለ መለ ካልእ መዓልቲ ተርእየኪ ገለ ተልካዮ ግን ተሓቢኡ ክገብር ክጅምር እዩ መንእሰይ ማለት እዩ። ሶ እሱ ማለት እየ ኦድር ዘይምንፃግ ኦድር ንጓልን ወድን ማዕረ ጌርካ ምዕባይ ከዓኒ እዚ ኩልኹም ትገብርዎ እዩ መስለኒ። ምናዳ ምናዳ ኣብዚ ዓዲ ብጣዕሚ ኣገዳሲ እዩ። እታ መወዳእታ ክብለኩም ዝደሊ ድሕሪኡ ኣብ ዘተ ክንኣቱ ቅድሚ ሕጂ ከማን ኢለያ ፈልጥ እያ። ብጣዕሚ እየ ኩሉ ግዜ ዝላበዋ እዚኣ ነገር ፋሚልየን ኮንፈረንስ ምግባር፣ ኣኼባ ናይ ፋሚሊ ኮንፈረንስ ማለት እዩ። እዚ ኣይትሓዙለይ። ኮንፈረንስ፣ ሶሪ። ሶ ፋሚሊ ኮንፈረንስ ማለት ናይ ፋሚሊ ኣኼባ። ንኣብነት ሓንሳብ ኣብ ሰሙን ድዩ? መብዛሕትኡ ግዜ ሓንሳብ ኣብ ሰሙን እዩ። ከከም ዕድመም ናይቶም ቆልዑ 10 ደቂቕ ክትገብር ትኽእል፣ 20 ደቂቕ እንተዓበዩ እንተኸይዶም ስጋብ 60 ደቂቕ ክትገብሮ ትኽእል። ኩልኻ መፂኻ ነናትካ ርእይቶ ትህብ ማለት እዩ። ዝኾነ ፀገም እንድሕር ኣሎ ኣብቲ ፋሚሊ ትዛረበሉ፣ ዝኾነ ኣርእስቲ እንድሕር ኣሎ ትዛረበሉ። ንኣብነት ሕጂ ሎሚ ባባ እንድሕር ኣኼባ ዘካየዳ ኮይኑ ፅባሕ ማማ፣ ድሕሪ ፅባሕ፣ ድሕሪኣ ዘላ ሰሙን እታ ጓል ወዲ ከምኡ እንዳበልካ እንዳቀያየርካ ትዛረበሉ። እንዳን ኣበይ ከም ዘለዉ ደረጃ እቶም ቆልዑ ትፈልጥ፣ ከምዚ ክትከታተሎም ትኽእል። ዓቢ ተራ ከዓኒ ኣብቲ ናይ ፋሚሊ ህይወት ትህቦም ኣለኻ ማለት እዩ። እሱ ሕጂ እንድሕር ለሚዶም ንዕኦም ከማን ይጠቕሞም እዩ ድሓር ዋላ ኣብ ናይ ትምህርቲ ድዩ ኣብ ናይ ስራሕ እዋን። ኦኬ። ያ ሓሳብ ኣብዚኣ ማለት ኣኼባ ፅቡቅ እዩ ከም ዝበልክዮ እቲ ተረዲኣትና ኣላ። ኣቦን ኣደን ጥራይ ክኸውን ኣለዎ በሃላይ። ስለምንታይ ኢኺ ንሳቶም ከዓ ናይ ኣኼባ መራሕቲ ተሳተፍቲ ንክኾኑ እዚኣ ትዛረብልና ዘለኻ? ማለት ፅቡቅ ነገራት እኳ ኩሉ ክእል እዩ፣ ግን ወሃብቲ ርእይቶን ሓሳብ ህብትምትን ዳ እዮም ክኾኑ ዘለዎም እምበር እቲ ነገሮም ከዓ እሶም ኣኼባ ክመርሑ እንታይ ማለት እዩ? ቫይስቱ ተሳተፍቲ ንክኾኑ ትሰማምዐሉ ኢኻ ምሽ? ያ። ያ፣ ግና እንታን እንተ ደኣ ኣኼባ ክመርሑ ቁሩብ ገዲፍካዮም ተዳለዉ ትብሎም። ንኣብነት እሶም ይብሉ እዚ ሰሙን እዚ እዝን እዝን ኣለና። ንኣብነት ከምዚ ስትራክቸር ክትህቦም ትኽእል። እንዳን ይለማመዱ ማለት እዩ። ይለማመዱ እንዳን ንዕኦም ከዓኒ ኣብ ንእሶም ርእሰ ተኣማንነት እዩ ዝገብረሎም። ንኣብነት ሕጂ ኦኬ ኣኼባና ሎሚ ናይ ፋሚሊ ሕጂ ኣብ መጀመርታ ነፍሲ ወከፍ ከመይ ከም ዘለና ንዛረብ እዩ ዝብል። ንኣብነት ናይ ክልተ ደቂቕ ናይ ሎሚ ኩነታት ከመይ ኣሎ እንዳን እዚ ኣቦ ክገብሮ ዝኽእል፣ ኣደ ክገብሮ ዝኽእል፣ ቆልዓ ክገብሮ ዝኽእል እዩ። እንዳን ምስ ኣተወ ከዓኒ እንዳን ኦኬ ኣብዚ ወዲእና ኣለና፣ ሕጂ ናብዚ ክንሰግር፣ እዚኣ ሰሙን እዚኣ ኣብ እንታይ ኣሎ፣ እንታይ ኣሎ ኣርእስቲ። ሕጂ እቲ ቆልዓ ከምቲ ኣቦ ከምቲ ኣዶ ከካይዶ ኣይክእልን እዩ። ኣበር እታ ዝኽእላ ይገብር፣ እንዳን ይመሃር ብኡ ገይሩ፣ እንዳን ንቆልዓ ከዓ ብጣዕሚ ከምዚ ርእሰ ተኣማንነት ይገብረሉ። ኦኬ። That's why. ያ፣ ሕጂ ተረዲእክ ማለት ሲ ኣሳታፊ ክትገብሮም እንድሕር ደኣ ኮንካ ንቆልዑ ሲ፣ ተሳተፍቲ መታን ኮንፊደንስ ከሕድሩ መታን ልክዕ ከምቲ ንስኻ ትገብሮ ዘለኻ ይገብሩ ዶ ክትግምግሞም እውን ትኽእል ኢኻ ንባዕሎም ኣበየናይ ደረጃ በፂሖም ብርእሰ ተኣማንነት ከምቲ ንስኻ ትዛረቦ፣ ኣብ ውሽጢ ሰሙን፣ ኣሉታን ኣወንታን ከምፅዎ ዶ ክኢሎም፣ ንክሕግዘካ እውን ፅቡቅ ሓሳብ እያ። ያ፣ እዚ እቲ ሓሳባት ነይሩ ዘበልክዎ። ሕጂ፣ ሕቶ እንተለኩም ወይ ዘተ ክንኣቱ ንኽእል ኢና። ኦኬ። ብጣዕሚ የቐኒልና ፌብን፣ ኣዝዩ ኣገዳሲ እዩ፣ ንብዙሓት ወለዲ ዝጠቅም እዩ ከዓ ንኩላትና፣ ኩላትና ወለዲ ስለ ዝኾንና እቶም ዓበይቲ ዘለውና ነቶም ዓበይቲ፣ እቶም ንኣሽቱ ዘለውና ከዓ ፅባሕ ደቅና ክጉብዙ ስለ ዝኾኑ፣ ኣገዳሲ ዝኾነ ሓበሬታ ኢኺ። ግን ዝያዳ ከዓ ብሕቶን መልስን ብዘተን ምልዛብን ከዓ ክንመላላእ ስለ ንኽእል ኣብዚ ርእይቶ ዘለኩም፣ ሕቶ ዘለኩም፣ መጀመርታ ብዛዕባ እቲ መደብ ዘለኩም፣ ርእይቶ፣ ድሕሪኡ ሓሳባት እንድሕር ኣለኩም ኮይኑ ሓሳባት ክትቡና ትኽእሉ ኢኹም። እታ ናይ ሪኣክሽን ናይ እዚኣ ኢድካ ከምዚኣ ሓፍ ምባል፣ እዛ ኢድካ ሓፍ ምባል ትረኽብዋ ተኾንኩም ፅቡቕ፣ ተዘይኮይኑ ከዓ ማይክሮፎን ከፊትኩም ጥራሕ ሕቶኹም ክትሓቱ ትኽእሉ ኢኹም። ፌቤ ከም ወትሩ ደጊመ ብልቢ የመስግነኪ ብሽም ኩሎም እዞም ኣብ ዘለዉ ኣሕዋት። ዕድል ንዓኻትኩም እዩ። ሕጂ ሓደ ሰብ ክልተ ሰብ ጥራሕ ተዛሪቦም ምእንታን ከይንዕብልሎ እቲ ክስታይ፣ እስኻትኩም ከዓ ዝያዳ ሕቶን ርእይቶን ክትቡ ዲስካስ ክትገብሩ ስለ ዘለኩም ንዓኹም ክንገብሮ እቲ ዕድል። የቐኒልና። ኦኬ፣ ፍሬታ ፍሮይኒ። ኦኬ፣ ሓራይ ከመይ ኣምሲኹም ኣብ ሲር ኩላትኩም? የቐኒልና ከዓ ፌበን። Thank you፣ ፍሬታ። ከመይ ኣምሲኺ? ሰላም ፍሮይኒ። ብጣዕሚ እየ ዘመስግን። ብጣዕሚ ፅቡቕ መደብ እዩ። ከምዚ እንድሕር ቀፂልልና ዋላ ንዓና፣ እቲ ነገራት እንዳፈኾሰና እዩ ዝኸይድ። ምክንያቱ ንሕና ከምቲ ዝዓበናዮ ብትርር ዝበለ ብግበር ኣይትግበር ዝመፃና ስለ ዝኾንና ንዓና ሕጂ ንደቅና ነቲ ኩሉ ነገራት፣ ኣብቲ ናቶም ኣቲና፣ ኣብቲ ናቶም ክንኣቱ ይኸብድ እዩ ብሓፂሩ። ንዕኡ ንክንገብር ግን በዚ ናትክን ሓገዝ፣ ተሰኒና ብጣዕሚ እዩ ክሕግዘና ዝኽእል። ምክንያቱ ኣበይ ኣለና ኣበይ ነርና ክንፈልጥ ስለ ንኽእል ማለት እዩ። ሕጂ ኣብ ሓደ ሓደ ነገራት ከዓ ኣሎ ከምዚ ኣባይ ጥራሕ ድዩ ዝደሎ ዋላስ ኣብ ኩሉ እዩ ስለ ትብል ከዓኒ ኣባኻ ጥራሕ ደሎ ኮይኑ እዩ ዝስማዓካ እቲ ፀገማት። ሕጂ ኣብ ከምዝታት ኣቲኻ ክትዘራረብ ከለኻ ግን ኣብ ኩሉ ባ እዩ፣ ኩሉ መንእሰይ ብሓፂሩ ዋላ ንሕና ከምኡ እንድዩ መንእሰያት፣ ኣብቲ ፋየር ኤጅ ከለኻስ ካብ ትምህርቲ ክትቀፅዕ ደስ ዝብለካ፣ ቀላሚጦሳት ክትውዕል፣ ኣብ ሳንጀርጆ ስለ ዝተማሃርኩ ኣነ ሕጂ፣ ከምኡ ደስ ዝብለኒ ነይሩ ብሓፂሩ። ቀፂዐ ፉል እንዳበላዕኩ ገለ ምስ ተመሓዙተይ ዋላ ክፉእ ኣይትግበር። ሽዑ ወለዲ ፀውዕ ምስ ተባሃልካ ኢኻ ርእስኻ ትህረም። ከመይ ጌርካ ንስድራይሲ ከም ዝቐፃዕኩስ መምህር ክነግረልካስ ከባድ እያ ብጣዕሚ። ሕጂ ከምኡታት ስለ ዝኾነ ሕጂ እቲ ፋየር ኤጅ ንኩሉ እንዲደርክበሉ በብክስታዩ እንዳበለ ስለ ዝኸይድ። ኣነ ግን ሓንቲ ሕቶ ዘላትኒ ኣብዚ ናይ ስድራ ቤት፣ ናይ ቆልዑት ካብ ስድራ ቤት ምስ ወፁ፣ ምስ ስድራና ግጭት ይሃርሙና እዮም ገለገለ ኢሎም ዝወፁ ሲ ምስ ወሰድዎም ሕጂ ብዚ ናትና ፍዋዬ እዩ ዝበሃል። ኣብቲ ፍዋዬ ሲ ዝበዝሕ ሰብ ኣነ ዝሰምዖ የባላሽውዎም እዮም። ሕጊ ዋላ ሓንቲ ኣይምህርዎም እዮም። ሕጊ፣ በቃ ከም ድላዮም ንክኸዱ ዋላ ሓሽሽ ዋላ ሽጋራ ገለ ንክወስዱ ሲ የፍቅዱሎም እዮም ዋላ ትሕቲ ዕድመ ከለዉ ዝብል፣ ሰባት ከምኡ ክዛረባ ሰምዓ እየን ደቀን ከምኡ ዝተወሰደን ማለት እዩ ሰሚዐ እሞ እዚስ ሓቂ ድዩ? ካብዚ እንድሕር ፀቕጥለና ኢሎም ወፂኦም ካብ ፋሚሊኻስ ቆልዑት እዮም መንእሰያት እዮም። ሕጊ እንድሕር ዘይሂብዎም እንተኮይኖም ሲ እቲ መንእሰይስ ናብ ዝገደደ ብልሽት እዩ ዝኣቱ ዘሎ ማለት እዩ። ሕጂ እዚኣስ ከመይ እያ ከምኡ ስለ ዝሰምዕ ማለት እዩ ኣነ። Thank you ፍሬታ ሓፍተይ። የቐንየለይ። Thank you። ፌቤ እታ ናይ ክብራ ክንቅበላ ሽዑ ብሓደ ጌርክ ክትምልስ እየን ወላ ነዚኣ ንቅድም ትምልስ? እታ ናይ ክብራ፣ ሕቶ ክቕርብ እያ እሞ ሽዑ ክልቲአን ብሓደ ጌራ ክትምልሰን እያ ፌቤ። ሕራይ፣ ፌቤ ሲረ ብጣዕሚ ኢና ነመስግነኪ ፌቤ ሓፍተይ። እዚ ክትብልዮ ዘምሰኺ ኣብ ነፍሲ ወከፍ ገዛ ዘሎ እዩ። ዳርጋ ሓሊፍናዮ ኢና ዘለና። ነተን ደርክባ ከዓ ክርክባ እየ። ናይ ብሓቂ እያ ዳርጋ ምሻሎት ህይወት ዳርጋ ዝሓለፍኩ ኩሉ ነገር ክትብልዮ ፀኒሐ። ከቢድ እዩ። ግን ኣብ ህይወት ግልፅነት እንትዳሊ ንኩሉ ነገር ከዓ ክትሓልፎ ትኽእል ኢኻ። ግልፅነትን እንደገና ከዓ ነቲ ቆልዓ ከዓ እንተ ደኣ ተረዲእካሉ ማለት እዩ። ከቢድ እዩ። ግን ነቲ ህይወት ስለ ዝሓለፍኩ እየ ዝዛረበሉ ዘለኹ። ሱፐር። ያ፣ ናይ ብሓቂ ብጣዕሚ እየ ዘመስግነኪ። ክሓቶ ደልየ ዘለኹ ከዓኒ እንተ ደኣ ኣብቲ ወልፊ ኣትዮም፣ ሕጂ ንኣብነት ኣብቲ ዝጉብዝሉ ግዜ ኣብቲ ወልፊ እንተ ደኣ ኣትዮም፣ ካብቲ ወልፊ ኸ ብኸመይ ከነውፅኦም ንኽእል? ከምቲ ትብልዮ ዘለኺ ንኩሉ ነገር ክበፅሕዎን ክጥዕምዎን እዮም ዝደልዩ። እንተ ደኣ ኣብቲ ንኣብነት ኣብ ሽጋራ እንተ ደኣ ኣትዮም፣ ካብኡ ኸ ብኸመይ ከነውፅኦም ንኽእል? እንታይ ሜላ ኸ ክንጥቀም ንኽእል? እያ ክተብርህለይ ምደለኹ። ኦኬ። Thank you ክብሪሉ። በቃ ክልቲኤን ብሓደ መልስየን እሞ ድሓር ንቕበል። ኣሶቲ ናይ ፍረወይኒ፣ ኖርማሊ ከምኡ ኣይኮነን ፍረወይኒ። ኣብቲ ዝኸድዎ ገዛ ሃይም ይበሃል ብዶይች፣ ወይ ፏየ ኢልክዮ፣ ኖርማሊ ሕግታት ኣሎ ኣብቲ ገዛ። ሕግታት ኣሎ። ሰዓት ክንደይ ከም ዝኣትዉ፣ ከመይ ከመይ ምዃኑ፣ ሽጋራ ሰቢሶ ቅድሚ 16 ኣይፍቀድን እዩ። ተሓቢኦም ክሰትዩ ይኽእሉ እዮም፣ ኦፍ ኮርስ፣ ግን ኣይፍቀድን እዩ። ሞባይል ከማን ንኣብነት ሰዓት ክንደይ ከረክብዋ ከም ዘሎ ኖርማሊ ከምኡ ኣሎ። ካብ ገዛ ናብ ገዛ እፈላለ እዩ፣ ግን ሕግታት ኣሎ። እቲ ሓደ ሓደ ግዜ ዘጓንፍ እንታይ እዩ? እቲ ገሊኦም ኣለዉ። ሕጂ ሓደ ገለ ኣሎ ኣብ ዙሪክ ዝፈልጦ ሓደ ሃይም ኣሎ። ቁሩብተይ ከምዚ ሞር ናፅነት ዝህብ፣ ከምዚ ኣብ መንጎ ሰሙን ኮይኑ ጓል 13 ገለ ኮይና ሰዓት 7 ሰዓት 8 ክትኣቱ የፍቅዱላ። ኖርማሊ ኣብ ገዛኻ ከምኡ ኣይኮነን። ትምህርቲ ኮይንካሲ ሰዓት 6 ገዛኻ ኣቲኻስ ተደሪርካ ክትድቅስ ኣለካ። ይርግንዛን ኣኽቲ ሰዓት 8 ከምኡ ኣሎ። ግን መብዛሕትኡ ዝፈልጦ ሕግታት ኣሎ። እሳቶም ከማን ንዕኦም ስዲ ክሰድዎም ኣይደልዩን እዮም። ግን ምስቲ ናይ ገዝኦም ዓቢ ፍልልይ ክኸውን ይኽእል እዩ። ምክንያቱ ከም እቲ ዝበልኩኹም እዩ። ንሳቶም እንታይ እዮም ዝሓስቡ፣ ኣብዚ ጉብዝና ግዜኦም ዘለዉ ብዙሕ ነገር ክፍትኑ ኣለዎም። እስኻ ደረት ክትገብረሎም ኣለካ፣ ግን ከዓኒ ናቶም ክስታይ እንዳፈለጡ ንክኸዱ ከዓ ባይታ ክትገብረሎም ኣለካ፣ ናፅነት ክትህቦም ኣለካ ኢሎም ዝሓስቡ ኣለዉ። ሕጂ እቲ ሓደ ሞር ተሪር ክኸውን ይኽእል፣ እቲ ሓደ ዝያዳ ናፅነት ክህልዎ ይኽእል። ኖርማሊ ግን ካብቶም ካልኦት ኣብኡ ዘለዉ እዮም እቲ ስድነት ድዩ እቲ ካልኦት ነገራት ዝመሃርዎ። ምክንያቱ ደቂ ሓበሻ ምናልባት ኣብ ገዛ ክስታይ ኮይና ኢሎም ይኸዱ ኾኑ፣ ግን ብዙሓት ዝኸዱ ኣብ ገዛ ተርና ገለ ኣይኮነን፣ ኣብ ገዝኦም ስለ ስነ ስርዓት ዘይብሎም፣ ስለ ዘይሰምዑ፣ ስለ ኣሸገርቲ ስለ ዝኾኑ እዮም ናብኡ ዝኸዱ ዘለዉ። ሕጂ ናብኡ ከይዶም ሽጋራ ገለ ክጅምሩ ይኽእሉ። ከምቲ ዝበልኩኹም ከ ኣብቲ ዕድመ እቲ ኩሉ ክትፍትን ስለሊ መሓዛኻ እንድሕር ኣሪኻዮ ትፍትን። ሶ ብኸምኡ እዩ ዝመፅኦም እምበር እቲኦም ኣለይቲ ኖርማሊ ናቶም ሕግታት ኣለዎም። ተስኢሽነት ኩሉ ግዜስ ከምኡ ማለት ኣይኮነን። ኣነ ዝፈልጦም ኣለዉ ብዙሓት ኣብ ሃይም ዝቕመጡ፣ ከምኡ ዝቕመጡ ብዙሕ ቃልሲ ምስቲኦም ኣለይቲ። ነቶም ወለዲ ነግርዎም፣ ሕጂ ከምዚ ኢልናያ፣ ትማሊ ከይነገረትና ወፅያ፣ ንክትፈልጢ ኢልና እያ ንክነግረኪ ዘለና ብልዋ ነዲኣ። ኣዲኣ ድሓር ሓደ መዓልቲ ሽጋራ ጨንያ መፅያ ነዲኣ ነጊሮማ። ንመጀመርታ ግዜ ርኢናላ ሽጋራ ጨንያ መፅያትና ኢሎም ይነግርዋ። ማለት ይከታተልዎም እዮም። ስዲ ይሰድዎም ማለት ኣይኮነን። ግን ምናልባት ምስቲ ናይ ገዛኻ ሕጊ ብጣዕሚ ይብል ይኸውን። ንስኻ ተሪር ተነይሩ፣ ናትካ ተሪር ተነይሩ፣ ናቶም ከዓኒ ዝያዳ ዘለዎ፣ ያ፣ ከምኡ ኮይኑ ክስምዓካ ይኽእል እዩ። ኦኬ። ኣብዚኣ ሕጂ ሓንቲ፣ ኣብዛ ንስድራ ክሕብሩ ከለዉ ሲ፣ ንኣብነት ጓልካ ከምዚ ሽጋራ ጨንያ እዋ። ገለ ክብሉካ ከለዉስ እዋ። ይፍቀደካ ዶ ምስ ጓልካ ርክብ ጌርካ? ስለምንታይ ሽጋራ፣ እንታይ እዩ ምፅእዎ እቲ ነገር? ጭንቀት ክኸውን ይኽእል፣ ጣዕሳ ክኸውን ይኽእል፣ ካብ ስድራ ወፅያ ክኸውን ይኽእል። ያ። ሕጂ ኣለካ ድዩ፣ ንስኻ ቦታ ኣለካ ድዩ ምስ ጓልካ ትዘራረብ? ኖርማሊ እወ፣ እቲ ሃይም፣ እቲ ቦታ ዝኸድዎ ከማን፣ እቲ ርክብ ኣብ መንጎ ወለድን ኣብ መንጎ እቲኦም መንእሰያትን ንክህሉ፣ ዝምድና ንክህሉ ብጣዕሚ እዮም ክሰርሑ ዘለዎም። ኤልተርን ኣርባይት ትበሃል ኣብ ዶይች ናይ ወለዲ ስራሕ ይበሃል። ከምዚ ወለድስ ከመይ ገይሮም ምስ ደቆም እቲ ዝምድንኦም ዘሎ ሲ ክቕፅልዎ ይኽእሉ ይብሉ እዮም። ብኦም ከዓ ዝነግሩኻ። ግን ሓንቲ ተመክሮ ክነግረኪ። ንኣብነት ሓንቲ ጓል ከምኡ ገይራ፣ ኦኬ? ከምኡ ገይራ ንእስነት እዩ። ሕጂ 18 ገይራ ሽጋራ ኣይትሰቲ፣ ግን ፈቲና፣ ኦኬ? ፈቲና፣ እንዳን እሳቶም ነዲኣ ነጊሮማ። ሕጂ እታ ኣዲኣ እንታይ ትኸውን ኣላ? በቲ ናታ ርእይቶ ማለት እየ ዝብለኩም ዘለኹ። ምስ ከደ፣ ቅድም ብጣዕሚ በኽያ ገለመለ። ሽዑ እታ ቆልዓ እንታይ ኢላቶም ነይራ? ኣደይ ተመፂኣ ኣነ ክሪኣ ኣይደልን እየ ገለመለ ኢላቶም። ኖ፣ ኣደይ ክትመፅእ ከላ ክትርእያ ኣለኪ እምበር፣ እሳ ክትዛረበ ትደሊ እያ ገለመለ። ሕጂ ምስ ኣተወት፣ እቲኣ ዋላ ኣዲኣ ተዘይኮነት፣ ምስኣ ዝነበረት ግን ብጣዕሚ ብጣዕሚ ትቐርባ ሰብ ማለት እዩ። እቲ ምስ በለት፣ እቲኣ ጓል መፅያ ሰላም ክትብላ ከላ፣ እሳ ኢዳ ይሃበታን። እቲኣ መሓዛ ኣዲኣ እየ ዝብለኪ ዘለኹ። ከም እታ ብሓትና እያ ንበሎ። ሕጂ እቲኦም ገዛ ተዓዚቦሞ። ኦደር እሳ ምሽ ኢለኩም ገለ መለ ኢላቶም። ሕጂ እንታይ እዩ? ኣብኡ ክትሓርቕ ትኽእል እንዲ፣ ክስምዓካ ትኽእል እንድዩ። ግን ከምኡ እንተጌርካ ነቲ መንእሰይ መሊስካ ኢኻ ትርሕቆ ዘለኻ። ሽዑ እስኻ ስንኻ ነኺስካ ሰላም ኢልካ ድሕር ሰሚዐ እፈልጥ እየ፣ ብዙሓት መንእሰያት እዮም ዝፍትኑ። ገለ ግን እንታይ ስሒቡኪ? እንታይ እዩ ዕላማኺ? ክትሰቲ ደስ ኢሉኪ ዶ? ከመይ ኢልካ እንድሕር ተዛሪብካ እዩ ዝሓይሽ እምበር፣ ኣብ ክንዲ እቲኣ ሰብ ዝገበረቶ ብጣዕሚ ተሰሚዕዋ እዩ፣ ኖ? ብጣዕሚ ሓዚና፣ ከምኡ ስለ ዘይተጸበየታ። ኦደር ግን እቲ ሪኣክሽን ኢምፖርታንት እዩ። ግን ንስኻ ኣለካ ዕድል ክትዛረብ። ግን እንታይ ትዛረብ እዩ ሕቶ። Thank you, ፌቤ። Thank you, ፍሬንካ። እታ ናይ ክብራ ፍሬንካ ፍረወይኒ ዶ ኢላትኪ? ኣነሳ እታ ድሓተትኩ እየ። ኦኬ፣ thank you። ኦኬ፣ ተመሊሳትልኪ? ኦኬ፣ እዋ ተመሊሳትሊ፣ የቐንየለይ። እሺ። ክብራ፣ እዚኣ ዝሓተትኪ ሕቶ ብጣዕሚ ከባድ እያ። ምኽንያቱ፣ ከምቲ ቅድም ዝበልኩኹም እዩ፣ ምናዳ ሽጋራ እንድሕር ኮይኑ፣ እቲ ናትካ መርገፂ ጥራይ ኢኻ ኩሉ ግዜ ክትነግሮም ትኽእል። ንኣብነት ሕጂ ተመክሮ እንድሕር ኣለካ ኮይኑ፣ ሓደ መሓዛይ ነይሩ ወይ ቀደም ንእሽቶ ከለኹ ሽጋራ ሰቲ ነይሩ፣ ድሓር ወልፊ ኮይኑ ገዲፍዎ፣ ክገድፎ ኣይከኣለን። ኦደር፣ ንኣብነት ሽጋራ፣ ኦኬ፣ ብኸመይ ጀሚርካዮ ደኣ? መን ኣርዩካ? ኦኬ፣ ሽጋራ ንምዃኑ እንታይ ምዃኑ ትፈልጥ ዲኻ? እስከ ንዓ ንርኣዮ ብሓንሳብ ኮይና፣ እንታይ እንታይ ኣሉታዊ ነገር ኣለዎ ሽጋራ? ኣነ ሰትየ ስለ ዘይፈልጥ ሲ ኣይፈልጦን እየ ከማን፣ ጥራይ ሕማቕ ምዃኑ እዩ ዝፈልጥ ኢልካ ክትፍትን። ካብ ባህርያት ናይቲ መንእሰይ እቲ ዘይሰምዑኻ እንታይ እዩ? ሽጋራ ክትገድፎ ኣለካ። ሽጋራ ደኣ ጥዑይ ከም ዘይምዃኑ እንዳፈለጥካ ኣንታ ይነግረካ ኣለኹ፣ ግደፎ፣ ግደፎ እንድሕር ኢልካዮ፣ ወላ ሓንቲ ግደፎ ኢልካዮ ኣይገድፎን እዩ። ኣበር፣ እቲ ሽጋራስ እንታይ ይህቦ ኣሎ? ንምንታይ እዩ ሽጋራ ዝሰቲ ዘሎ? መሓዙቱ ስለ ዝሰትዩ ድዩ? ምስ መሓዙቱ ክኸውን ደልዩ? ኣብኡ ርእሱ ተኣማንነት ኣለዎ ድዩ? እምቢ ተኢሉሲ፣ ኣይቀርቡንን እዮም መሓዙተይ ኢሉ ሓሲቡ ድዩ ጀሚሩ? ክንደይ ግዜ ሰትዩ ኣሎ? ወልፊ ኮይንዎ ድዩ ክገድፎ ከም ዘይክእል? እንተ ደኣ ወልፊ ኮይንዎ ኮይኑ፣ ኣብ ክስታይ ክትከይድ ኣለካ። ኣብዚኦም ኣለዉ ሉስት ፍሩስት ዝበሃሉ፣ ንኣብነት፣ ወይ ንኣሽቱ ዝሕግዙ እንተ ደኣ ክገድፍዎ ዝደልዩ ኮይኖም። ኦደር ግን ኩሉ ግዜ ሽጋራ እንታይ ይመስለኪ? ገለ ነገር ይህቦም እዩ። ናጽነት ድዩ ዝስምዖም? መሓዙቶም ድዮም? ወይስ፣ I don't know፣ ሓደ ሓደ ግዜ ከማን ኣሎ ሽጋራ የቕጥን እዩ ይብልወን ይሰትያ። እንታይ እቲ ምኽንያት ሽጋራ ዘስትዮም? ኦደር መብዛሕትኡ ግዜ መሓዙት እዮም። ሕጂ ምስቲ መንእሰይ ክትዘራረብ ትኽእል። ኦኬ፣ እንታይ መስለካ? ሽጋራ እንድሕር ዘይሰቲኻ መሓዙት ዘይትገብር ድዩ ኮይኑ ዝስምዓካ ወይስ ከመይ ኢልካ ምስቲ ቆልዓ ክትዘራረብ ትፍትን ኢኻ። ግን ካብ ባህርያት ናብ ባህርያት ትፈላለ እዩ። ከምዚ ንኩሉ ከምዚ ኣይኮነን። ካብ ኩሉ ግን ኣብነት እዩ። ንስኻ ኣብነት ክትከውን ኣለካ። ኣብቲ ዝበልካዮ ክትረግፅ ኣለካ። ኦንድ ምስቲ ቆልዓ ከዓኒ፣ ክስታይ ትገብር፣ ስምምዕ ትገብር። ኦኬ፣ ኣብ ገዛ ኮይንካ ክትሰቲ ኣይፍቅድን እየ ኣነ። ጥዕና ስለ ዘይብሉ፣ ሳምቡእካ ከሕመካ ስለ ዝኽእል፣ ስለዚ ኣብ ባልኮን ትሰቲ ወይ ኣብ ደገ ትሰቲ ወይ ኢኽዋይስነት ከከም ናትካ ክስታይ ምስቲ ቆልዓ ትሰማማዕና። ናትካ መርገፅ ኩሉ ግዜ ክትነግሮ ክትክእል ኣለካ፣ ከይወቐስካ ንዕኡ። Thank you ፌቤ። Thank you ፌቤ። ኦኬ፣ ሃብቲና ድሕሪኡ ፊዮሪ፣ I mean እወ ሓቀይ ፊዮሪ። ሃብቲና ሕቶ እሞ ድሓር ናይ ፊዮሪ። ኦኬ። ሰላም ሰላም፣ ይስማዕ ኣለኹ ዶ? እወ። ይስማዕ ኣለኻ ሃብቲና። ራይት። መጀመርታ ብጣዕሚ ብልቢ ከመስግን ይፈቱ ናይ ብሓቂ ስለቲ ዝወሃበና ዘሎ ብሉፅ ዝኾነ ትምህርቲ፣ እሞ ከዓ ኣዝዩ ኣሸጊርና ዘሎ ነገር ብምዃኑ ማለት እዩ። ስለዚ ብጣዕሚ ኣገዳሲ እዩ። ንሕና ንሓስቦ ኣሎ ንዓና ዘዕበየና ኣተሓሳስባ ወይ ድማ ንሕና ንፅበዮ ነገራት ደቅና ክኾኑልና ንደሊ ከም ወለዲ ማለት እዩ። እሶም ድማ ካብቲ ዘለውዎ ድዩ ካብቲ ዝውዕልዎ ኣብኦም ዝኸውን ፅልዋታት ዘጋጥሞም ነገራት ኣሎ። ሕጂ በዚ ክልቲኡ ተቃቂርካ እንታይ ከም ትገብር እዩ ዝፀበካ ማለት እዩ። ሕጂ ናተይ ሕቶ፣ ስለዚ ሲ ነዚ ዓይነት ዝኸውን መፍትሒ እሞ ከዓ ንሓሳብ ንሓሳብ መለዋወጢ ዕድል ስለ ዝሃብክና ናይ ብሓቂ ብልቢ እናመስገንኩ። ቢተ ቢተ ገንዘብካ። እታ ሕቶይ ከኣቱ። ሕጂ ኣነ እንታይ እየ ክሓትት ደልየ፣ ሓደ ሓደ ግዜ ሲ ከፅንዑ ነፅንዕ ኣለና ገለ ኢሎም ኮምፒተር ይውልዑ እሞኒ ኮምፒተር ወሊዖም ከዓ ኣብኡ በይኖም ኮፍ ይብሉ ማለት እዮም። ሕጂ ነፅንዕ ኣለና ገለ እዮም ዝብሉካ ወይ ዕዮ ገዛ ኣለና ገለ ይብሉ። ኣብዚ ግዜ እዚ ከዓ ኩሉ ብኮምፒተር እንዳተቀየረ ይመፅእ ስለ ዘሎ፣ ሕጂ ንስኻ ሓደ ሓደ ግዜ ከምዚ ንገብር ኣለና ኢሎም ከይገበሩ ይፀንሑ፣ ካልእ ክገብሩ ከለዉ ስለ ትረኽቦም ኣብኦም እምነት ተጉድል ማለት እዩ። እዮም ከምኡ ዝገብሩ ዘለዉ ዋላስ ይገብሩ ኣየለውን ትብል። ሕጂ ከምኡ ይገብሩ እንዳሃለዉ ከምኡ እምበር ይገብር ኣለኹ፣ የፅንዕ እምበር ኣለኹ ገለ ብሉካ። ንስኻ ድማ ትሓርቕ ካብቲ ወይ ድማ ይገብር ኣሎ ዶ ኣይገብርን ኣሎ ትብል ካብቲ ቅድሚ ሕጂ ዘጋጠመካ ተመክሮ ማለት እዩ። ሕጂ በቲ ሓደ እንዳገበረ ከሎስ፣ እንዳገበሩ ከለውስ ምናልባት ኣነ ይጋገ ከይህሉ ትጠራጠር፣ እወ። ትጠራጠር ማለት እዩ። ወይ ስቕ ኢልካ ከዓኒ ቆልዓ ስለ ዝኾነ ብዙሕ ነገር ድማ ስለ ዝስሕቦ ናብ ዘየድሊ ነገር እኳ ይኸይድ ይህሉ ከዓ ትብል ማለት እዩ። ሕጂ ነዚ ከምዚ ዓይነት እንታይ ዓይነት መፍትሕታት ገብረሉ፣ ከመይ ጌርካ ክትሕዞ ይሓይሽ ኮን ትብሊ ከም ካብ ተመክሮኺ? ደቂ ክንደይ ማለትካ እዩ ዕድመ ሕጂ? ኣብነት ሕጂ 15፣ 16 ማለት እዩ። 15፣ 14፣ ካብ 13፣ ካብ 13 ካብ 15 ዘለዉ። ኦኬ፣ ሶ ሴኩንዳር ሹለ እዮም ዘለዉ ማለት እዩ። ኣብ ሻብዓይ፣ ሻሙናይ፣ ታሽዓይ። ያ፣ እወ። Genau። ሶ ኣነ ተዝኸውን ከምዚኣ ሕጂ ትብለኒ ዘለኻ ንዕኦም ብግሉፅነት ነገርኩም። ኣነ ቀዳማይ ኩሉ ግዜ ክትጅምር ከለኻ ብኣወንታዊ ነገር ትጅምር፣ ትንእዶም ማለት እዩ። በቲ ዝገብርዎ ዘለዉ ፃዕሪ፣ ትምህርቲ ከይዶም ዕዮ ገዝኦም ዝሰርሕዎ ኣብ ኮምፒውተር ገለ መለ ትብሎም። ኣነ ግን ብወገነይ ትብሎም ኣነ ስለ ዘይፈልጦ፣ ሓቂ ዘረባ ሓደ ሓደ ግዜ ይጠራጠር እየ። ትሰርሑ ከለኹም ከምዛ ክትብለኒ ፀናሕካ፣ ትሰርሑ ከለኹም ኣይሰርሑን ኢለ ክሓስብ ኣይደልን እየ። በቲ ሓደ ወገን ከዓኒ ካብ ትምህርትኩም ወፃኢ ኮይንኩም ክትሰብሩ፣ ሕጅስ ከመይ እንተገበርና ምሓሸ? ካብ ሰዓት ክንደይ ስጋብ ሰዓት ክንደይ ትሰርሑ? ድሓር እቲ ኮምፒውተር ትርእዩሉ ሰዓት ከ ክንሰማማዕ ዶ ኢልካ ነፃ ኮይንካ ምስ ደቅኻ ተዛረብ። እቲ ንዓኻ ዘጠራጥረካ ዘሎ ዘተሓሳስበካ ከሎ ኣካፍሎም። ምክንያቱ ዕድሚኦም የፍቅደሎም እዩ ሕጂ ነፃ ኮይንካ ከምኡ ኢልካ ንክትዛረብ ምስ ደቅኻ። እዚኣ እያ ተዋፅኣካ። ምክንያቱ ኩሉ ግዜ ከምዚ እንዳበልካ ክትከይድ ኢኻ፣ ሆነ ነቲ ሓደ ወገን ክተቀይሞም ኣይትደልን ኢኻ እንዳሰርሑ ከለዉ፣ በቲ ሓደ ወገን ከዓኒ እታ ዝበልኩኻ እቲ ባላንስ። ሕጂ እስኻ ናትካ ፀገም ትነግሮም። ኣነ ስለ ዘይፈልጦ ክትሕግዙኒ ኣለኩም ንስኻትኩም። ኣነ ትምህርትኩም ክትገብሩ እየ ዝደሊ፣ ዕዮ ገዛኹም ሰሪሕኩም እየ ክትከዱ ዝደሊ። ግን ከዓኒ እንዳገበርኩም ከለኹም ከዓኒ ክጠራጠር ስለ ዘይደሊ፣ ሕጂ ከመይ እንታይ ክንገብር ይሕሸና ኢልካ ምስኦም ተላዘብ። እንታይ መስለካ? ክትገብሮ ትኽእል ዶ ኮይኑ ይስምዓካ? እወ፣ ማለት ሕጂ ኣነ እንታይ፣ ንኣብነት ሕጂ ሕጊ ናይ ዝገዛ ኣለና፣ ንሕና ኩላትና ብሓባር ኮይና ዘቆምናዮ። መዓስ መዓልቲ ከም ዝርእዩ እቲ ክርእዩሉ ክዘናግዕሉ ዘለዎም ግዜያት። እቲ ካልእ እቲ ሞባይል ከዓ ንኣብነት ወደይ ወዲ 14 ዓመት እዩ፣ ሞባይል ከማን የብሉን። ቅድሚ ሓደ ዓመት ብገለ ምክንያት ምስ ሰብ ብኣሽሙ ገይሩ ሕጂ ክትህልወካ ኣዋሂልካ ኢኻ ክትገብራ ዘለካ ገለ ኢልናዮ በስተና ማለት እዩ። ሕጂ ኣለዎም እቲ መዓስ መዓልቲ ይርእዩ መዓስ መዓልቲ ኣይርእዩን። ግን ግዜ እቲ ዕዮ ገዛ ክሰርሑ ከለዉ ግን ከም ዝበልኩኺ ኮምፒተር ሒዞም ኣብቲ ክኣትዉ ከለዉ ሕጂ ንስኻ ትጠራጠር ኢኻ። ቆልዑ ስለ ዝኾኑ ናብ ዘብሉ ይኽእሉ እዮም። ከም ወላድሲ ተራኻ እንታይ እዩ ክትከታተሎም ብዘይሃስብ መንገዲ እሞ ከዓ ሓቂ ብዘይኮነ ሕጂ ሓቂ እንዳገበሩ ከለዉ ድሕር ደኣ ተዛሪብካዮም ሃስያ እዩ ማለት እዩ። ሃብቲና ሓወይ፣ ምናልባት ሶሪ ኮሊፈካ፣ ኣብ ዝሓለፈ ሓብትና መኣዛ ገብረ ህይወት ከመይ ጌርና ንደቅና እንታይ እንታይ ይርእዩ ኣለዉ ክንደይ ሪኦም ክንቆፃፀሮም ንኽእል ትብል ሓንቲ ኣፕ ኣርያትና ነይራ። እቲ ኣፕ ብቐጥታ ወለዲ እቶም ደቆም እንታይ ይርእዩ ከም ዘለዉ ወይ እንታይ እንታይ ሪኦም መዓስ ክንደይ ደቂቕ ሪኦም ክንደይ ሰዓት ሪኦም ክቆፃፀሩላ ዝኽእሉ ሓንቲ ኣፕ ከም ዘላ ገሊፃትልና ነይራ ማለት እዩ። ሕጂ ነዛ ዝበልካያ ተድሕነካ ኣብ ክንዲ ከይረኣኻ እንዳተጠራጠርካ ኣይኣመንኩኻን እንታይ ይገብር ህሉ ገለ ኢልካ ካብ ትጠራጠር እንታይ ርእዩ መዓስ ርእዩ ክንደይ ደቂቕ ርእዩ ክንደይ ሰዓት ርእዩ እውን ስለ ዝገልፅ ንዓቶም ብጭብጢ ዋላ ክትዛረብ እንትኾንካ እውን እዚ እኮ ኢኻ ሎማዓንቲ ርኢኻ ትሰርሕ ኣይነበርካን ኢልካ ክትዛረብ እንድሕር ኮንካ እታ ኣፕ እሳ ዝሓበረትና ማለት እዩ። ኣብ ዩቲዩብ ኣውሪድና ኣለና፣ ኣብ ዝሓለፈ ተዛሪባትላ ነይራ። ከም ዝመስለኒ መኣዛ እውን ኣላ መስለኒ ኣብ መንጎና። እሳ እውን ንእሽተይ ሓበሬታ ክትበካ ትኽእል እያ ብዛዕባኣ። ሓጋዚት ኮይኑ ስምዓኒ ንዓኣቶም እውን ተኣማሚንካ ምእንቲ ክትዛረቦም። ያ ፅብቕቲ ኣብ ሰራሕተይ ብጣዕሚ እዚኣ ድማ ኣዝያ ፅብቕቲ። መኣዛ ኣለኺ ዶ? መኣዛ ርእየያ ነይረ መስለኒ። መኣዛ ገብረ ህይወት። ያ ኣላ መኣዛ። ብዝኾነ ክሰደልካ እየ ዋላ ሃብቲና ሓወይታ ኣብ ዝሓለፈ ዝመሃረትና መኣዛ። እቶም ወለዲ ኣላ መኣዛ መፅያ ኣላ። ኦኬ መኣዚ። መርሓባ፣ ከመይ ኣምሲኹም? ከመይ ኣምሲኹም? ሰሚዐ ፀኒሕኺ ንሃብቲና? ሰምዐ ፀኒሐ። እወ፣ እታ ብቐዳማይ ዝገለፅክያ ብቐጥታ ንዓ ኣትምልክት ኮይና ተሰሚዓትኒ። ከይረኣኻ ኣብ ክንዲ ትዛረቦምሲ ግን ኣይትኣምኖምን ትጠራጠር ኢሉ እሞኒ ነታ ኣፕ ናትኪ እየ ክገልፀሉ ፀኒሐ። ያ ፅቡቅ ሓሳብ እዩ። ግን ዝያዳ ከዓኒ እቶም ቆልዑ ግን ክፈልጡ ኣለዎም እንታይ ኣውሪድካ ከም ዘለኻ። ምክንያቱ ከም ዘውረድካ እውን ምስኦም ተሰማሚዕካ ከምታ ቀዲማ ፌቨን ትገልፆ ፀንሐት ምስኦም ተዘራሪብካ ከምዚ ከነውርድ ኣለና ኢልካ ምስ ነገርካዮ ኩሉ ግዜ ወላ እቲ ኮምፒተር እውን ሊሚት ክትገብረሉ ትኽእል ኢኻ ብጀካ እቲ ኣፕ ማለት እዩ። ድሕሪ ሰዓት 8 ከም ዘይሰርሕ እንድሕር ኢልካዮ እቲ ናይ ኮምፒተር እውን በይኑ ኣለዎ ማለት እዩ። ድሕሪ ኮምፒተር ኮይኑ ኣለዎ ከምዚ ኣፕ መሳሊ ከም ኣይፓድ ተኮይኑ ወይ ከዓ ካልእ እንተኮይኑ ግን በቲ ናትካ ሞባይል ጌርካ ክትቆፃፀሮ ትኽእል ኢኻ። ከምዚ ፊልተር ወይ ከዓ ከም መንፊት ከተእትወሉ ትኽእል ኢኻ። ስለዚ ያ ምናልባት እሳ ክትሕግዞ ትኽእል እያ በሃሊት እያ። ኣነ እውን ዝያዳ ግን እቲ ቆልዓ ከዓ ክፈልጥ ኣለዎ። Thank you መኣዚተይ። ሃብቲና ክሰደልካ እየ እታ ክስታይ ብቀዳማይ መኣዛ ዘቕረበታ ኣብቲ ወይ ኣብቲ ግሩፕ ሰዲድያ ነይረ፣ ግን ብዝያዳ ብዝበለፀ ንዓኻ ክሰደልካ እየ። ከም ዝበለቶ ምስቶም ቆልዑ ተረዳዲእኻ ናይ በይንኻ ውሳነ ከም ዘይኮነ ብሓባር ኮንኩም ከምኡ ክተውርዱ ከም ዝኾንኩም ሓቢርካ ትብለካ ኣላ። Thank you መኣዚ፣ የቐኒልና። ፌቡ ሃብቲና ሓወይ የቐኒልና ንሕቶኻ። ፊዮሪ ናባኻ ክመፅእ። የቐኒየለይ። ኣነ ድማ ኣዝየ የመስግን። የቐኒየለይ። እሺ ሃብቲና ሓወይ፣ thank you። ፊዮሪ፣ ፊዮሪ። ሰላም ሰላም ኣሕዋት ኩላኩም፣ ከመይ ቀኒኹም? ሰላም ፊዮሪ። ፌቡ ከም ወትሩ ቀጻሊ ሰናይ ነገር ጽቡቕ ነገር ስለ ትምህርና ብሕጂ እውን ክትምህርና ኢኺ። የቐኒየለይ፣ መስግነኪ ደሊ። ከምኡ ኢና ስራ ገንዘብኪ። ገንዘብኪ። እንታይ ኣብታ ናይ ኣልኮልስ ገለ ክትዛረብ ፀኒሕኪ ምሽ? እንተ ወልፊ፣ ኖ ሶሪ፣ ሪታ ናይ ሽጋራ ገለ። ሕጂስ ሓንቲ ርእይቶ ኣላትኒ ንዓየ ከካፍል ደለ። ቀደም ተምሃሮ ከለናስ ሓደ መሓዛይ ዝነበረ ፈቲኖ መዓርኪ መሓዛ ፈቲኖ ሞ ገለ ምሽ በሃል ሽጋራ ገለ ዝሰቲ ከም መሓዞት ንሕና ንመኽሮ እንታይ ኢኻ ትገብር ዘለኻ? ንምንታይ ኢኻ እዚ ሽጋራ ትሰቲ? እኮ ርሓቐልና ገለ ኢልና ሃማን ንነፅጎ ገለ ነርና። ፋሚሊ ማለት ስድርኡ ከም ንቡር እቲ ወላዲ ኣቦኡስ ኣዝዩ መንፀርፀሪ እዩ። ኣዲኡ ከዓ ህድእ ዝበለት እያ። ኣብዛ ናይ ሽጋራ ምስ በፅሖ ግን ኣንፃር ኮይኖም ኣዲኡ ተፀሊላ ድሒራ ምስ ሰምዐት ማለት እዩ። ብጣዕሚ ሓሪቓ ገለ። ኣቦ ግን እንታይ ገሩ? ነብሱ ተቋፃፂሩ ሓንቲ ትሪክ ገሩ። ነቡኡ ማለት ሕጂ ኣብ ግምግም ባሕሪ ገለ ፖርት ሱዳን ገለ እንዲና ነርና። ሕጂ ንወዱ ሒዝዎስ ንባሕሪ ኸይዱ። ባሕሪ ኸይዱ ባኮ ሽጋራ ገዚኡ ነቲ ወዲ ኢልዎ፣ ኣነ ናቱ ታሪክ ክነግሮ ቀደም ተምሃሮ ከለዉ ኣብ ግዜ ገድሊ፣ ኣብ ግዜ ደርጊ ዶ ገለገለ እንዳበለ ካልእ ታሪኻት ኣምፅኡ። ኣቤት፣ ሶሪ፣ ይቕሬታ፣ ይቕሬታ ኣሕዋት፣ ሶሪ። ኦኬ። ይቕሬታ ኣሕዋት፣ ሶሪ፣ ቆልዓ መፂኡ ክርብሸኒ ፀኒሑ። ብሕፅር ካብ ብላ እንታይ ገሩ ምስ ከምኡ ኢሉ በቲ ታሪክ እንዳምፀ ምስ ነገሮ፣ ምሳይ ነይሮም መዳቕስተይስ በቃ ሽጋራ ሰትዩ ትምባኾ ገብሩ ገለ ብጣዕሚ እየ ዝፍንፍን ነይረ። እዚኣ ሽጋራስ ከም መንእሰይ መጠን ከዓ ክፍትናስ ብጣዕሚ እየ ዝደሊ ነይረ ገለ ኢልዎ። ሕጂ እቲ ወዲ፣ እቲ መሓዛና ማለት እዩ፣ ይሰቲ ከም ምዃኑስ ኣቦ ከም ደይፈልጦ እዩ ዝፈልጥ። ኦኬ ባባ፣ እሞ ኸ ፈቲንካዮ ኢልዎ። ኣይፈተንክዋን ኢልዎ። ንዓስ ከዚ ወደይ ንፈትና ሕጂ ገለ ኢልዎ። ብሓንሳብ ኮይኖም፣ እንካ ኻ እስኻ ወላ ፈትኖ፣ መንእሰይ እንዲኻ እስኻ ወይ ፈትኖ ገለ ኢልዎ። እቲ ቆልዓ ብጣዕሚ ሰንቢዱ፣ እንታይ ይብል ኣሎ ባባ ወይ እንታይ ይገብር ኣሎ ኢሉ። ባባ ኣነ ደኣ ከመይ ገይረ ክሰቲ ኢልዎ። ኖ፣ ንፍትኖ፣ ኣነ ስለ ዘይፈተንኮ፣ እስኻ እውን መንእሰይ ስለ ዝኾንካ ክትፍትኖ ስለ ትኽእል ደሓን፣ ስለዚ ብሓንሳብ ንፈትኖ ገለ ኢልዎ። ሕጂ ኣቐዲሙ ልክዕ ከምዚ ኖርማል ኮይኑ እታ ሽጋራ ኣውፅእ ኣቢሉ ካብታ ባኮ ንዕኡ እንካ ውሰድ ኢሉ ብታ ጥቕኡ ደርቢሉ፣ እሱ ከዓ እንታይ ገሩ ነታ ሽጋራ ወሲዱ ስሕብ ኣቢሉ። ሕጂ ኣብዛሕ ኣቢሉ ስሕብ ምስ ኣበለት ትንፋስ ክሳብ ዝሓፅሮ፣ ማለት ከምዚ ዓቕሉ ፀቢብዎ ኢሉ ገለ ረሃፅ ንረሃፅ ኮይኑ እቲ ወላዲ ማለት እዩ። ሕጂ እቲ ቆልዓ ገሪምዎ ሰንቢዱ፣ ባባ እንታይ ትገብር ኣለኻ ገለ ኢሉ ነቲ ሽጋራ ደርቢዎ፣ ኤክስትራ ከማን ከምዚ ሃለዋቱ ዘጥፍአ ዓቕሉ ዝፀበቦ ገለ ገሩ። እቲ እሱ ንዕኡ ንውላዱ ከጋንፎ ዝደሊስ ኣጋኒኑ ብዓይኑ ከም ዝሪኦ ገርዎ። ማለት ሽዑ እዛ ሽጋራ ትበሃል ብኣገሩ ገዲፍዋ ኢሉ ማለት እቲ ታሪክ ነጊርና። እዚኣ ሓቀኛ ታሪክ ማለት እዩ። ምናልባት ዝኾነ ሂንት ትኸውን ወይ ከዓ ጠቓሚት ትኸውን ትኽእል እያ ኢለ ሓሲበ፣ ከካፍለኩም ኢለ። የቐኔልና። Thank you፣ የቐኔልና። Thank you፣ ፊዮሪ። ብጣዕሚ የቐኔልና ፊዮሪ። ያ፣ ፅቡቕ ኣብነት እዩ። ካልእ ሕቶ ወይ ርእይቶ ተሎ? ናይ ዓንተ ወይ እየን ዘን የዳው ሓፊለን ዘለዋ፣ ምናልባት ካልእ ዘይረኣናኩም ከይትህልው ኢለ እየ፣ ግን ኣቐዲመን ዝነበራ እየን። ርብዒ ሰዓት ኣላትና፣ ሰዓት 8 ኢና ንውድእ። ስለዚ፣ ምናልባት ተወሳኺ ሓሳባት ርእይቶ ተለኩም ዕድል ክንህብ ንኽእል ኢና። የብልናን? ኩሉ ተረዲእና እዩ? ፅቡቕ፣ ሓራይ። ኣለኹም ዶ? ሎምስ ዋላት ኣለና ምባል፣ ሰምዑን ኣለዉ ዶ? ስምዑ ኣለኹ ዲኻ ቴፑ? ኣለና፣ ኣለና። ስምዕ ኣለኹ ዲኻ? ስምዕ ኣለኹ። ንዕስቕ ተበለት ሰብ ስንበይነይ ዲኻ ዛረብ ዘለኹ ኢለ እኮ። ያ። ኣናይ። ኦኬ፣ ፅቡቕ፣ ደሓን። እንድሕር ተረዲእና ኮይኑ ንኩላትና ፅቡቅ እዩ ተስፋ ገብር። ኣብዛ ናይ ሽጋራ ምናልባት እዚኣ ፌሪ ክትብላ ዝፀንሐት ብጣዕሚ ኣገዳሲት እንድያ። ብትግርኛ እንታይ ይበሃል? Nicht überreagieren። ከምዚ ካብ መጠን ንላዕልስ ከምዚ ክትብል የብልካን፣ ሪኣክሽን ክተርኢ የብልካን። ከምዚ ኢልካ ክትሰንቢድካ በቃ ሽጋራ ሰትዩ ወደይ ወይ ጓለይ ኢልካ ዴስፐሬት ገለ ክትከውን የብልካን። ኦደር ሕጂ ንሱ ፍታሕ ኣይኮነን። ኦደር እንተ ደኣ ሕጂ ንኣብነት ሓሲብናዮ እቲኦም ቆልዑ ኣብቲ እዋን እቲ እንተ ደኣኒ ቁሩብ ከምዚ ህልኽ ምስ ስድርኦም እንድሕር ዝሕዞም ኮይኑ እንተ ደኣኒ ስድርኦም እወ ተኢሎም እሶም ኖኖ፣ ስድርኦም ኖኖ ተኢሎም እሶም እወ እንድሕር ኮይኑ ምናልባት ህልኽ ሒዝዎም ከማን ብኡ ኮይኑ ክለምድዎ ክእሉ እዮም። እቲ ክፍትንዎ ጥራይ ኢሎም ዝጀመርዎ ነገር። ንዓኻ ክሕርቁ ኢሎም ወይ ገለ ክቅፅልዎ ስለ ዝኽእሉ ፅቡቅ ክትብሎም የብልካን። ግን ከምዚ ትሮፖ ከዓኒ ሽጋራ ሰቲ ሽዑ መዓልታዊ እንተ ደኣ ኣርእስቲ ጌርካዮ ኣብ ገዛ ገለ መለ ጠቃሚ ኣይኮነን እየ ዝብል ኣነ። ወይ ከዓ ከምዚ እሳ ዝበለቶ ትሪክ ዝኾነ ነገር ክትጥቀም ኣለካ ወይ ተመክሮ ትነግሮም ብጎቦ ጌርካ። ያ መርገፅካ ኩሉ ግዜ ኣለካ እንድዩ ናትካ ሃውቱም ሽጋራ ከምዘይትድግፎ ግን ያ። ኣነ ሓንቲ ሕቶ ነይራትኒ ፌቤ። መብዛሕትኡ ግዜ ከምዚ ዋላ እዞም ዓዲ ዋላ 18 ዓመት ገይሮም ምስ ወፁ ካብ ገዝኦም ሲ ገሊኦም ስሩዕ ዝኾነ ህይወት ዘለዎም ኣለዉ፣ ገሊኦም ከዓ ከምኡ ፋሕ ዝበለ ህይወት ክህልዎም ይኽእል ይኸውን። ማለት ሲ ከከም ክስታይ እዮም። ፋሕ ዝበለ ክብለክስ ከምዚ ምዑርያት ዘይኮኑ ምስ ናቶም ባክግራውንድ ከም ክስታይ እዮም። ግን እንታይ ኣነ ዝብል መብዛሕትና ሕጂ ንሕና ፍርሒ ኣለና። ከምዚ ካብ ገዛና ምስ ወፁ ደቅና ሲ ንኣብነት 18 ዓመት ምስ ገበሩ ዋላ እሳቶም ኣይደፍሩን እቶም ደቅና፣ ንሕና ከዓ ኣይንደፍርን ክንሰዶም። ምክንያቱ ከምዚ ምሳና ካባና ርሕቕ እንድሕር ኢሎም ሲ ዝያዳ ዝኸፍአ ህይወት ዝህልዎም ኮይኑ ይስምዓና እሞ ክሳብ ክንደይ እዩ ሓጋዚ? ማለት ንሕና ዋላ 60 ዓመት 30 ዓመት ጌርካ ከይተመርዓኻ ምስ ስድራኻ ኢኻ ትኽደም ምሻ ኣሎ። ሕጂ ከምዚ 3 ዓመት ኣብ ዝባን ኣዴኻ 9 ወርሒ ኣብ ከብዲ ኣዴኻ ዘይኮንካስ 9 ወርሒ ኣብ ከብዲ ኣዴኻ 60 ዓመት ኣብ ዝባን ኣዴኻ ኢኻ ትኸውን፣ ዋላ ኣይትመርዖ ኣይትወፅን ኢኻ። ኣብዚ ግን 18 ዓመት እንድሕር ገይሩ ሰብ ብግዴታ ዘይኮነስ ከም ድላዩ ተደልዩ ክወፅእ ይኽእል፣ ተደልዩ ክወፅእ ኣይክእልን። መብዛሕትኡ ሰብ ሕጂ 18 ተገይሩ ክወፅእ እዩ ገለ እዩ ዝርዳእና፣ ግን ከምኡ ኣይኮነን፣ ብግዴታ ኣይኮነን፣ ብድልየት እዩ ኩሉ ግዜ ትብልና ኢኺ። ግን ናይ ብሓቂ 18 ዓመት ገይሩ ወፂኡ እንተ ደኣ ሰብ እቲ ናቱ ኮንፊደንስ ከመይ ጌርካ ኢኻ ከተማዕብሎ ትኽእል? እቲ ናቱ ኮንፊደንስ ንሕና እቲ ክንኣምኖ ኣለና ክትብልና ፀኒሕኺ ምሻ ንዕኡስ እምነት ከነሕድር ኣለና ኣብ ልዕሊኡ። እዚ ስክፍታታት እዚ ሲ ብኸመይ ኢና ክንኣልዮ ንኽእል? ነቲ ውላድናስ ኩሉ ግዜ በቃ ከምዚ ካባና ርሕቕ ክብል ከሎ ዋላ እሳቶም እዮም ግን ዘይክእሉ፣ ዋላ እቶም መንእሰያት ንባዕሎም ክወፁ ገለ ይስከፉ እዮም። ይስከፉ ጥራሕ ዘይኮኑስ ይኸብዶም እዩ። ኣሶ ቀዳማይ ነገር 18 ሓቂ ዘረባ ብጣዕሚ ንኣሽቱ እዮም። መብዛሕትኦም ዋላ ስዊዘን ኣብ 18 ዓመቶም ኣይወፁን እዮም። ኣሶ ክወፁ ክእሉ እዮም ኦፍኮርስ፣ ግን ሌረ ከማን ኣይወድኡን ዘለዉ። 18 19 ገሊኦም ዝውድኡ። እቶም ዝወድኡ ግን ኣለዉ ቀልጢፎም ዝወፁ ካብ ገዛ። ገሊኦም ከ ኣለዉ ስድራ ሓቂ ዘረባ ስዊዛውያን ከምዚ 22 23 ተገይሮም ሕጅስ ቀስ ብቐስ ውፃእ ክብሎ እየ ገለ ብሉኻ ማለት እዩ። ካብቲ ክታይ ግን እንታይ እዩ እንተ ደኣ ንምንታይ እዮም እሶም ውፃእ ዝብልዎም? ምእንታን ናፅነቶም ደልዮም ነቶም ቆልዑ ክሓፅብሎም ክኽሽኑሎም ኣይደልዩን እዮም። ሞደር ነብሶም ክኢሎም እዮም። ዳን ናቶም ህይወት ክገብሩ ኣለዎም ሞደር። ኣተሓሳስባ ማለት እየ። ተረዲኡኪ? ምናዳ ኣዴታት ሲ ሙሉእ ህይወተን ነቶም ቆልዑ ክኽሽና ክሓፅባ ክነብራ ኣይደልያን እየን። ግን ኩለን ኣይኮናን ኣለዋ ከዓኒ ዋላ 25 ገይሮም they don't care፣ ዋላ ገዛ ስጋብ 30 ዝገብሩ ገዛ ክፀንሑ they don't care። ግን መብዛሕትኦም እየ ዝብል ዘለኹ ከምዚ 24 25 ገይሮም ሲ ኖርማል እዩ ክወፁ ቅድሚኡ ከማን። እንታይ ይመስለኪ ነብሶም ክኽእሉ እንድሕር ኣዕቢኽዮም እንተ ደኣኒ ኣብ ገዛ እሳ እያ ዝብል ኖ ኣብ ገዛ እንተ ደኣኒ ንስኻ ኩሉ ግዜ ንስኻ ኩሉ ትገብረሎም ኮንካ ክዳኖም ንስኻ ትሓፅበሎም እንድሕር ኮንካ እንተ ደኣኒ ደድሕሪኦም ከድካ ተፅርየሎም ኮንካ እንተ ደኣ ናቶም ዕዮ ዘይትህቦም ኮንካ ኣብ ገዛ ናቶም ተራ እንድሕር ዘይብሎም ኮይኖም ኣብ 18 ዓመቶም ወፂኦም ነብሶም ክኢሎም ክቕመጡ ክኸብዶም እዮም። Das ist ganz klar, oder? እንተ ደኣኒ ከምኡ ጌርካ ተዕብዮም ኮንካ ግን ዋላ ድሓር ኣብ ገዛ ምሳኻ ኮይኖም ንዓኻ ሓገዝ እዮም። ምክንያቱ ነብሶም ክኢሎም ኣለዉ። ንስኻ ኩሉ ግዜ ደድሕሪኦም ከድካ ገለ ምክንያቱ 18 ምስ ገበሩ ትፈልጥዎ ኢኹም ኣብዚ ዓዲ ሲ ክፍርም ይኽእል እዩ። እስኻ ወላ ሓንቲ ተራ የብልካ ናብቲ ናቱ ናይቲ 18 ዝገበረ መንእሰይ ሲ እስኻ ክትውስን ኣይትኽእልን ኢኻ። ባዕሉ ደልዩ እንተ ደኣ ዘየማኸረካ ባዕሉ ደልዩ እንተ ደኣ እቲ ቦታ ተራ ዘይሃበካ። ስለዚ ኣቐዲምካ ነብሶም ከም ዝኽእሉ ጌርካ ክትዕብዮም ኣለካ ምእንቲ ከይትስከፍ ማለት እዩ። ድሓር ከዓ መብዛሕትኦም ኣብዚ እንታይ እዮም ዝገብሩ ትፈልጥዎ ትኾኑ ቀልጢፎም ከይዶም ገዛ በይኖም ኣይሕዙን እዮም። WG ማለት ወይ ምስ መሓዙቶም ድዮ ወይ ምስ ካልኦት ተምሃሮ ድዩ ወይ I don't know WG ገይሮም ይቕመጡ። ክራይ ገዛ ይሓስረሎም ግን ንኣሽቱ ስለ ዝኾኑ ናፅነት ካብ ስድሮም ይረኽቡ ማለት እዩ። ኣብ ገዛ ሲ ሰዓት ክንዲ ዝተመለስ ገለ ዝብሎም የብለን። ሕጂ ኣቐዲምካ እንተ ደኣ ምስኡ እታ ቅድም ክንብላ ዝፀናሕና እንተ ደኣ ሓላፍነት ዘይስከም ኮይኑ ሰዓት ክንዲ ዝኣትዩ እንተ ደኣኒ ናቱ ክስታይ ሳዕቤን ዘይብሉ ኮይኑ እንተ ደኣ ኣብ ገዛ ደረት ዘይነበረካ ኮይኑ ድሓር ስሩዕ ናብራ ንክገብር ክኸብዶ ክእል እዩ። እቲ መንእሰይ ካብ ባህርያት ናብ ባህርያት ትፈላለ እዩ። Oder? Aber ነብስኻ ምኽኣል እዩ ሓላፍነት ምስካም ነብስኻ ምኽኣል ሰዓት ትጠቅም። Oder? Yeah. Thank you ፌቤ ብጣዕሚ። ኦኬ እሞ ፌቤ ኣብዚኣ ንኣብነት ሕጂ እትዮም ቆልዑት 18 ዓመት እንተ ደኣ ገይሮም ንኣብነት ምስ ስድራ እንዳተቐመጡ ሕጂ 18 ዓመት ኢና ጌርና ኢና ኢሎም ኣብ ድሌቶም ሰዓት ክኣትውን ክወፁን እንተፈቲኖም እስኻ እንታይ ክትብል ኣለካ? ንኣብነት ቅድም ቆልዑት ከለዉ ከም ትብልዮ ዘለኺ ሰዓታት ትውስነሎም ነርካ። ሕጂ ኣብቲ 18ን 19 ዕድመን ዘለውዎ እንተ ደኣ ከም ትብልዮ ዘለኺ ኣምስዮም ዝመፁ እንተ ደኣ ኮይኖም ሲ እቲ ወላድስ እንታይ ክብል ኣለዎ? ወላዲ ግድን እዩ ኩሉ ግዜ ብእዋኑ ክኣትወሉ ይድሊ፣ ኩሉ ግዜ ቆልዓ እዩ ዝስምዖ። እሳቶም ከዓ እቲ ናፅነት ይደልይዎ ኣለዎ ከምቲ ዝበልክዮ። ንስኻ ከ እቲ ወላዲ ሕጂ ብዚ እንታይ ክገብር ኣለዎ? ክልተ ነገር ኣሎ። Of course ገዛኺ እንድሕር ኮይኑ እስኺ ሕጊ ክተውፅእ ትኽእሊ ኢኺ ትብሊ ኣነ ሰዓት ክንዲዚ ኢኻ ክትኣቱ ዝደልየካ ትብል፣ እሱ ግን ክኸይድ እዩ። ምክንያቱ ኣብ 18 ዓመቱ ከምኡ ክትብልዮ ኣይደልን እዩ። Oder? ኣብ 18 ዓመቱ ኖርማል ኣብ እሱ ዝደለዮ እዋን ክኣቱ እዩ። Das ist normal. Also 18 እንተገይሩ ኖርማል እየ በዛ ዓዲ እየ ዝብለኪ ዘለኹ። 18 እንተገይሩ ሰዓት ክንዲዚ እቶ ኣይትብልዮን ኢኺ። እቲ ዝመሃርክዎ እቲ ቅድሚ ሕጂ ዝገበርክዎ ክጠቕሞ እየ ኢልኪ ኢኺ ኣብኡ ተኣማንነት ጌርኪ ትብሊ። ያ ኣብ ገዛ ኩሉ ግዜ ክትቅመጥ ከለካ ሕግታት ናይ ገዛ ኣሎ። ስጋብ ምሳኻ ዝተቐመጠ ሕግታት ኣሎ። ገዛ ስጋብ ስለ ዝኾነ ኣነ ሰዓት 2 ሰዓት 3 ክትኣቱ ኣይደልየካን ክትብልዮ ትኽእሊ ኢኺ፣ መሰልኪ እዩ። ግን ኣይገብሮን እዩ እቲ ቆልዓ oder? ከባድ እያ። ናይ እዚ ሽቢር ኣነ ከማን ኣይምገበርኩን ኣብ 18 ዓመት እየ oder? ምክንያቱ 18 እንድሕር ገይረስ ናፅነት ኣለኒ፣ ኣብ ድልየተይ ክኣቱ እየ ዝደሊ oder? ክቆፃፀረኒ ሰብ ኣይደልን እየ። Also ከምኡ እዩ እቲ ኣተሓሳስባ ናይዚ ዓዲ ማለት እየ። Und dann ካልእ ነገር ክብለኩም ዝደሊ ከዓኒ ምምሳይ ich weiß nicht ሕጂ በዚ ኮሮና ገለ ምክንያት እምበር 18 19 20 ምምሳይ ሲ ist normal። ኣምሲኻ እንታይ ትገብር እዩ ትሕቶ። Oder? ሕጂ እንተ ደኣ ንኣብነት ዲስኮ ገለ ክኸዱ ኮይኖም ክስዕስዑ መብዛሕትኡ ግዜ ዲስኮ ሰዓት 11 ወይ ፍርቂ ለይቲ እዩ ዝጅምር richtig oder? ሕጂ ሰዓት 1 ገዛ ካይትምለስን ኢኻ ክተምሲ ኢኻ። ሕጂስ ኣበይ እዩ ዘምሲ ዘሎ እቲ መንእሰይ? እንታይ ይገብር ኣሎ? እሱ እዩ ኣገዳሲ። መን እዮም መሓዙቱ? ሰትዮም ማኪና ዝውሩ ድዮም? እሱታት ኢኻ ክትርኢ ዘለካ እምበር ምምሳይ እሽ፣ ያ፣ ኣሶ። እቲ ሕማቕ እንድሕር ኮይኑ ቀትሪ ከማን ክገብርዎ ክእሉ እዮም። ያ፣ ብጣዕሚ። ከምቲ ዝበልክዮ ካብ መጀመርያ ግሉጽነት እንተልዩ፣ እቲ ንዓኻ ክጠቕመካ ዝኽእል እቲ ቀንዲ መሰረት ሲ፣ ካብቲ ብንኣሽቱ እዮም ከለዉ ብግሉጽነት ድዩ፣ ፊት ንፊት ትዛረበሎም ኣብቲ ናቶም ደረጃ ኣቲኻ፣ እሱኢታት ተልዩ ቁሩብ ክጠቕመካ ዝኽእል ክብል ደሊ፣ ዋላ ንወለዲ ነቶም ዘይበጽሕዎ ዘለዉ። ኣብቲ ናቶም ዕድመ ኣቲናስ ትሕት ክንብል ኣለና ባህሊ። እወ። እቲ ቅድም ኢኻ ክትገብሮ ዘለካ እቲ ስራሕ። ኣብ 13፣ 14፣ 15 ዓመቶም ቀስ ብቐስ፣ ቀስ ብቐስ፣ ሓንሳብ ኣብ ወርሒ፣ ሓንሳብ ኣብ ሰሙን ፍርቂ ለይቲ ትኣቱ፣ ድሓር ክልተ ግዜ ኣብ ወርሒ ፍቀደልካ እዩ ሰዓት 1 ክትኣቱ። ከምኡ እንዳበልካ ደረጃ ብደረጃ ብደረጃ ኢኻ ተልምዶ ነቲ ቆልዓ፣ ነቲ መንእሰይ። ኦደር ኣበር 18 ምስ ገበረ፣ ያ። ጾርካ ኣራጊፍካ ኣለኻ። ያ፣ genau፣ ኣብቲ እቲ ዝገበርካዮ ሽዑ ፍረ ናቱ ክትርኢ ኣለካ ሽዑ። እምበር 18 ሰዓት ክንዲ ዝእቶ ኢልካዮ፣ እሺ፣ ቤሬክ፣ ሓቂ ዘረባ ክነግረካ። ሓቂ። ዳንከ ፌቤ፣ ናይ ብሓቂ ዓቢ ትምህርቲ እዩ። ኦኬ፣ እሞ የቐኔልና። መዛዘሚ ምናልባት ኣብ ውሽጢ እዚ 5 ደቂቕ መዛዘሚ ክትገብሩልና ትደልዩ ሰባት ተለኹም፣ ርእይቶኹም ብዛዕባ እዚ ናይ ሎሚ ትምህርቲ፣ ንቐጻሊ፣ ብዛዕባ እዚ እውን እንተተቕርቡልና ዝበሃል ተልዩ እውን ኣብቲ ቻት ክትጽሕፉልና ትኽእሉ ኢኹም። ዕድል ክበኩም፣ ክልተ ሰለስተ ሰባት ዕድል ክህብ እሞ ክንዛዝም ሰዓት 8 ክንዓጹ ኢና፣ 5 ደቂቕ ኣላትና። ኣብቲና ናይ ዓንተቦይ ድያ ናይ ሕጂ? ናይ ዓንተቦይ እያ መስለኒ። ፍረወይኒ ዋላ ናይ መዓስ እዩ ግን ነዊሕ ናይ ዓንተቦይ እያ ናይ ፍረወይኒ ዋላ። እወ። ኦኬ፣ እምበኣር ንእሽተይ ደሞ ክንዛረብ። ሕራይ፣ እሺ፣ ሰላሕ ሓወይ። እዚ ዝተገበረ በዚ ናይ ሎማዓንቲ ካብ መጀመርያ እስካብ መወዳእታ ክንከታተሎ ጸኒሕና። ኣጋጣሚ ግዜ ከማን ረኺበ። ጽቡቕ ትምህርቲ እዩ። ንቐጻሊ ንስድራ ቤታት ሓጋዚ ዝኾነ እዩ። ብፍላይ ንዓና ነዊሕ ዓመታት ዘይተቐመጥና፣ ስድራና ናብዚ ዓዲ ዘምጻናዮም፣ ናትና ኣማጻጽኣ ካልእ፣ ኣተዓባብያ ሕዛ ዝነበረ ካልእ፣ ምስ ኣብዚ ዓዲ ከመይ ጌርና ንሕዞም፣ እንታይ ክሕግዙና ዝኽእሉ ነጥብታት ኣዝዮም ኣገዳሲ ነይሩ። ብጣዕሚ እናመስገና ፌበን፣ ከምኡውን ኣብ ሳራ ብጣዕሚ ኣብ ምውህሃድ ዘለኪ ተራ እናመስገና፣ ኩልኹም ሰማዕቲ ኣብዚ ዝጸናሕኩም ከዓ፣ ካብ መጀመርያ እስካብ መወዳእታ ዝተኸታተልኩም ብጣዕሚ ክብረት ይስማዓኒ። ምክንያቱ ንኩሉ ንወለድኻ፣ ንስድራኻ፣ ንነብስኻ ኢልካ ትገብሮ ዓብዪ ትምህርቲ ምስታፍና ክብሪ ይስማዓኒ። የቐንየልና ብጣዕሚ። Thank you፣ የቐንየልና። ንሕና እውን ብልቢ ኢና ነመስግን ስለቲ ምሳና ኮፍ ኢልኩም ኣምሲኹም ነዚ መደብ፣ ማለት 37 ሰብ ኣምስዩ ምሳና፣ 34 ኣለዉ ሕጂ። ብዙሓት እውን ዝኣበዮም ጽሕፋለይ ነይረን ዓንተቦይ። ካባና እዞም 37 ሰባት ኣብዚኣ ካብ ፌቡ ሕጂ ብዙሕ ነገር ከሲብና ዘለና፣ ንኻልኦት መሓዙትና፣ ጎረባብትና፣ ፈተውትና ከነካፍሎም ከለና እዚ ሎሚ ዝተምሃርናዮ፣ ኣብነት እንዳገበርና ንብዙሓት ክንገልጽ ከለና ብዙሓት ወለዲ ክሕገዙ ይኽእሉ እዮም። ምኽንያቱ እዚ ስደት ብጣዕሚ በዳሂ እዩ። ምስ ኩሉ ብድሆታቱን ጸገማቱን ንሓድሕድና እንዳተመላላእና እንዳተሓጋገዝናን ጥራሕ ኢና ክንሰዶ ክንሓልፎ ንኽእል። ኣብ ዝኾነ ዘይተደልየ 2 ሰዓት ሙሉእ ኣብ ጸርፍን ኣብ ቆይቁን ኣብ ክንዲ ንውዕል ነምሲ፣ እዛ 2 ሰዓት ሎም ምሸት ከሲብናያ ዘለና እሞ ከዓ ብቋንቋና ብገዛእ ሓፍትና ብትግርኛ ጌራ ከምዚ ጌራ ከተረድኣና እንከላ፣ ፌበን ብዙሕ ስራሕ ኣለዋ፣ ካልኦት እውን ከምኡ ብዙሓት ስራሕ ኣለዎም። ግን ኣብታ ዝሓተትናዮም እዋን ፈቓደኛታት ኮይኖም እዮም ኣብዚ ሓበሬታ ዝህቡና። ንዓኻትኩም ከዓ እቶም ኮፍ ኢልኩም ምሳና ተምስዩ ኣኽቢርኩምና ከዓ ብልቢ ነመስግን ማለት እዩ። ምዛ ናይ ሰላሕ ሓውና ተወሳኺ ካልእ ዝኾነ ካልእ ርእይቶ ተለኩም ክንቅበል። ኣብዚኣ ዶ ሲረይ ንእሽተይ ክብል? እሺ ፌቤ፣ ሕራይ። ሕራይ። ኩላትኩም ከመይ ውዒልኩም? ኣብ ሲር ሓፍተይ ከዓ ነዚ መደብ እዚ ተዳልውልና ዘለኺ ብጣዕሚ እየ ደመስግን። ፌባ ሓፍተይ ከዓ ስለቲ ኩሉ ዝሃብክና ትምህርቲ ብጣዕሚ የመስግን። እዞም ኩላትኩም ኣብዚ ትከታተሉ ዘለኹም ከዓ ብጣዕሚ እየ ዘመስግን። መቸም ኩሉ ተባሂሉ እዩ፣ ኣነ ዝብሎ የብለይን። ግን ኣነ እንታይ ምበልኩ፣ ከም ኣደ መጠን፣ ከም ዝዕዘቦ መጠን፣ ካብ ካልኦት ካባይ ዝዓብዩ ዘለዎም ዕድመ ገለ ማለት እዩ፣ እንታይ ትተርፈና ኣላ? ምግባር። እቲ ትምህርቲ ንምሃሮ ኣለና። ብኩሉ ደረጃ ማለት እዩ። ግን ኣብ ስነ ምግባር የብልናን ክብል ምደፈርኩ ማለት እዩ፣ ካብ ነፍሰይ ጀሚረ። ሕጂ እዞም ኣብዚ 34 ሰባት ንሳተፍ ኣለና ምሽ? ንሕና ከምቲ ንምሃሮ ዘለና በብሰዓቱን በብዕለቱን ዝምህረና ዘለዋ ንጠቀሙሉ፣ ንፈትኖ ኣብ ገዛና። ከም ወለዲ መጠን ብልክዕ እዚ ፀቕጠት ኣለዎ፣ ይብርታዓና እዩ። ግን እንታይ ነብስና ነርግኣዮ እሞ ንሕና ቅድም ሽዑ ምስ ደቅና ንስራሕ፣ ውፅኢት ፍረ ክንረክብ ኢና። ብርግፅ ከምዛ ፌቨን ሓፍትና ክትምህረና ዝወዓለት ብእውነት ሓቂ ንፈትና። እስከ ሎማዓንቲ ምስ ደቀይ 1 ሰዓት ክቦም እየ ግዜ። ግዜ ሂበ ፑትሊ ድየ ክሰርሕ፣ ሜሞሪ ድየ ክፃወት፣ ዝኾነ ድየ ክነግሮም ድየ ሽኽተ ድዩ ገለ ድዩ ወይ ናይ ዓድና ድየ፣ ብጣዕሚ ተመሲጦም እዮም ዝሰምዑኻ። ሕጂ ነቲ ቴሌቭዥን ኣይዝክርዎን እዮም። ምስ ዓበዩ እንድሕር ኮይኑ ግን ክሰምዑና ኣይክእሉን እዮም። ብርግፅ ዋላ ኣብቲ መጀመርታ ክንጅምሮ ከለና ስራሕ እዚ ብርቱዕ እዩ። ግን ወርሒ ከይተሓለልና እንተ ደኣ ፅዒርና ብእውነት ሓቂ ክንዕወት ኢና። ብፍላይ ኣዴታት፣ ኣቦታት እውን ከይተሓለልኩም ኣብታ ግዜ ዘላትኩም ሕውስ ተልኩምና እቲ ስራሕ እንዳበዝሐ እንዳፀበቐ ይኸይድ። ክንዕወት ከዓ ንኽእል። ደቅና እቲ ባህልናን እቲ ኣነባብራናን እንድሕር ካብ መጀመርታ ፈሊጦሞ ከይዶም ወላ ናይዚ ዓዲ ክፀልዎም ኢለ ኣነ ግምት የብለይን። ብፍፁም ኣይፀልዎምን እዩ። ግን እንታይ ተሪፋላ? ናትና ስነ ምግባር። ንሕና ኢና በቃ ንድንጉ ደልና፣ ደቅና ኣይኮነን፣ ንሕና ኢና። ቅድም ንሕና ኢና ክንመሃር ዘለና። ንሕና እንድሕር ደኣ ተለዊጥና ደቅና ክልወጥ እዮም። ንሕና እንተዘይተለወጥና ግን ኣይልወጥን እዮም። ይቕሬታ ዘረባ ኣብዚሐልኩም። ፀገም የለን። ብጣዕሚ የመስግን ፅን ኢልኩም ዝሰማዕኹምኒ። Thank you ፌቡ። መዛዘሚትን ኣገዳሲትን ሓሳባት ይኺብክና ብልቢ ነመስግን። ንኩላትኩም እቶም ሓሳባት ዝሃብኩም፣ ሕቶ ርእይቶ ዘቕረብኩም፣ ደጊመ ንኩላትኩም ብልቢ ነመስግን። ሽሻይ ሓውና ከዓ ኣብታ ሊንክ ኣዳሊኻ ኩሉ ግዜ ኣብታ ሰዓትካ፣ ርብዒ ጎደል ኣቲኻ ምሳና ኮፍ ስለ ትብል ብልቢ ኢና ነመስግነካ ሽሻይ። ናቱ ሎማዓንቲ ምሳና የለን፣ ኣጋጣሚ፣ ካልእ ስራሕ ስለ ዘለዎ ሓንሳብ ኣትዩ ነይሩ፣ ይቕሬታ ኢልና ወፂኡ። ስለዚ ንኩላትኩም ኣብዚ ዘምሰኹም ኣሕዋት፣ ፅባሕ ሶኒ ምጅማር ትምህርትን ስራሕን እዩ። ፅቡቕ ምጅማር ሰሙን ክኾነልኩም ይምነ። ከምቲ ኣቐዲመ ዝሓበርኩኹም ኣብዚኣ ናይ ቀዳም ኣላትና ዕለት 4 ናይ ዶክተር ፋና፣ ኣብኡ እውን ብዙሕ ኣርእስታት ምስ ጥዕና ናይ ደቂ ተባዕትዮን ደቂ ኣንስትዮን ዝምልከት፣ ከምኡ እውን ኣመጋግባ ቆልዑ ዝምልከት ክኸውን ይኽእል። ዝተፈላለየ ኣርእስታት እዩ ዝቐርብ። ኣብ ዴቲኮን ኣለና ትምህርቲ፣ ኣብኡ ክትመፁ እንድሕር ደሊኹም፣ ፕሪቫት ክትፅሕፉለይ ትኽእሉ ወይ እውን ኣብታ ናይ ዋትስኣፕ ቻት ክትፅሕፉ ትኽእሉ ኢኹም። ምናልባት እዚ ከምዚ ዓይነት ትምህርቲ ምስ ተምሃርናዮ ነቶም ዝሓለፎም ወይ ንካልኦት ሰባት ከተካፍልዎም ምእንቲ ኢልና፣ ኣብ ዩቲዩብ ነውርዶ ኢና ዳሕራይ ኖርማል ንዓኻትኩም ንክትርእይዎ ማለት እዩ። ስለዚ ደጊምና ናብቲ ግሩፕ ንሰዶ ኢና፣ ንካልኦት ሰባት እውን ከነካፍል ንኽእል ኢና ማለት እዩ። ከምኡ ብተወሳኺ ዕለት 11 ወርሒ 12 ማለት እየ፣ ከምኡ እውን 18 ወርሒ 12 ብፍላይ ኣብ ከባቢ ኣራው ትርከቡ ንኣተዓባብያ ቆልዑን ንኣፈታትሓ ፀገማት ኣብ ስድራ ቤትን ዝምልከት ኣርእስቲ ትምህርቲ ኣለና፣ ኮርስ ማለት እዩ። ኣብኡ ክትሳተፉ ትኽእሉ ኢኹም። ብተወሳኺ፣ ኣብታ ግሩፕ ሰዲደልኩም ኣለኹ እዚኣ ኣድራሻ ናይ ሴክሹዌል ጌሱንትሃይት ዙሪክ ዕለት 18 ወርሒ 12 ናይ ነፃ ናይ HIVን ሲፊሊስን ካልኦት ብፆታዊ ርክብ ዝመሓላለፉ ሕማማትን ምርመራ ኣለዎ ይገብሩ እዮም። ብፍላይ ከዓ ናይ HIVን ሲፊሊስን ማለት እዩ። ኣብ ዓመት ኣርባዕተ ግዜ እዮም መርመራ ዝገብሩ። ኣብቲ መርመራ ከዓኒ ሽም ኣይግለፅን እዩ። ኣኖኒም እዩ ዝግበር እቲ መርመራ። እቲ መርመራ ከፊልካ ክትምርመር ከለካ ክቡር ስለ ዝኾነ ኣብ ዓመት ኣርባዕተ ግዜ ግን ብነፃ ይገብሩ እዮም። ዕለት 18 ወርሒ 12 ናይ ነፃ ምርመራ ኣሎ። ክትምርመሩ እንድሕር ደሊኹም በታ ኣብ ግሩፕ ሰዲደያ ዘለኹ ኣድራሻ ቴሌፎን ደዊልኩም ወይ እውን ኢሜይል ፅሒፍኩም ክትምዝገቡ ትኽእሉ ኢኹም ማለት እዩ። ብዙሕ ሰብ ስለ ዝጥቀመሉ ነቲ ዕድል፣ ኣቐዲምኩም እንተተመዝጊብኩም ዝያዳ ተጠቀምቲ ክትኮኑ ማለት እዩ። ኣብ ዝቕፅል ብተመሳሳሊ ካልእ ኣርእስቲ ሒዝና ክንመፅእ ኢና። ኣብ ዝቕፅል፣ ድሕሪ ክልተ ሰሙን ዕለት 12 ኢና ክንራኸብ ማለት እዩ። ዕለት 12 ኣብ ዘሎ መደብና ከዓኒ፣ ሓደ ዳንኤል ዝበሃል ኣብነታዊ መንእሰይ ኣምፂና፣ ሌረ ገይሩ ኣብዚ ዓዲ ማለት እዩ፣ ኣብ ዕድመ ንእስነት መፂኡ ሌረ ገይሩ ኣብዚ እዋን እዚ ኣብ ፅቡቕ ደረጃ ናይ ህይወት ዝርከብ እዩ። ንሱ ተመክርኡ ብዛዕባ ሌረ ንዓና ጥራሕ ንሕና ከም ወለዲ ሕጂ ንሕና፣ ምናልባት፣ ዋላ ነቶም ሌረ ክንገብር ንደሊ ይሕግዘና፣ ነቶም ብሕጂ ደቅና ሌረ ክገብሩ ዝደልዩ ከዓ ከመይ ገይሩ እዩ ኣብኡ ደረጃ በፂሑ ናቱ ተመክሮ ከካፍለና እዩ። ብመልክዕ ሕቶን መልስን ካባኻትኩምን ኣነን ኮይንና ተሓጋጊዝና ክንሓቶ ኢና ማለት እዩ። ዕለት 12 ምስ ዳንኤል መደብ ክህልወና እዩ ማለት እዩ። ስለዚ ደጊመ ንኩላትኩም ብልቢ የመስግን። ኣብ ዘዘለናዮ ሰላምን ጥዕናን ንኩሉና ሰናይ ናይ ምጅማር ስራሕን ትምህርትን ግዜ ይኹነልና። ሰላም ምሸት፣ ደሓን ሕደሩ።